ብሰላም ናብ ቤት እግዚኣብሔር መጻና። ክብሪ ንእግዚኣብሔር ይኹን። ሃሌሉያ። ኩላህና ኣብ ጸሎት መንፈስ ኮይና ንእግዚኣብሔር ክባንባርኾ ኢና። እግዚኣብሔር ይመስገን። ሃሌሉያ። ከናፍርና ከፊትና እግዚኣብሔር ይባረኽ። ነቲ ሞሳ ዝግብኦ፣ ነቲ ሞሳ ምስጋና ዝግብኦ እግዚኣብሔር ክንባርኾ ኢና። እግዚኣብሔር ነመስግነካ ኣሎና። በዚ ንግሆ እዚ ክብሪ ንህበካ ኣሎና፣ ናይ ዘላለም ኣምላኽ እግዚኣብሔር። ጎይታ ልዕል ነብለካ ኣሎና። እንታ ብምስጋና ዝተፈራሕካ ገባሪ ተኣምራት ንስኻ ኢኻ እሞ እግዚኣብሔር ልዕል ልዕል በል። ሃሌሉያ። ሃሌሉያ። ነመስግነካ ኣሎና። ሃሌሉያ። ልዕል በል። ሃሌሉያ። ልዕል በል፣ ልዕል በል፣ ልዕል በል። ኢየሱስ ልዕል በል። እግዚኣብሔር ልዕል በል። እግዚኣብሔር ልዕል በል። ኦ፣ ነፍስና ትባርኸካ ኣላ እግዚኣብሔር። ሃሌሉያ። መስዋዕቲ ምስጋና ነርገልካ፣ ከም ጥዑም መኣዛ ደይብ ኣብ ቅድሜኻ። ንጹህ ነውሪ ዘይብሉ ካብ ስቡር ልቢ ዝተፈልፈለ። ብሩኽ፣ ምሕረትካ ሳብ ህይወትና ብዙሕ እዩ እሞ ተመስገን። ምሕረትካ ንዘላለም ይነብር እዩ እሞ እግዚኣብሔር ተመስገን። ሃሌሉያ። ሃሌሉያ። ናይ እግዚኣብሔር ቃል እንታይ ይብልሲ? ኣቱም ውሉድ ብርቱዓት ንእግዚኣብሔር ሃቡ፣ ንእግዚኣብሔር ክብርን ሓይልን ሃብዎ። ንእግዚኣብሔር እቲ ንስሙ ዝግብኦ ክብሪ ሃብዎ። ኣቱም ውሉድ ብርቱዓት ኢለና። እግዚኣብሔር ይባረኽ። ንእግዚኣብሔር ሃቡ፣ ንእግዚኣብሔር ክብርን ሓይልን ሃብዎ። ንእግዚኣብሔር እቲ ንስሙ ዝግብኦ ክብሪ ሃብዎ። ንእግዚኣብሔር ብገጽ ቅድስና ስገድሉ። ድምፂ እግዚኣብሔር ኣብ ልዕሊ ማያት፣ ኣምላኽ ክብሪ የንጎድጉድ ኣሎ። እግዚኣብሔር ኣብ ልዕሊ ብዙሕ ማያት እዩ። ድምፂ እግዚኣብሔር ብስልጣን፣ ድምፂ እግዚኣብሔር ብግርማ እዩ። ድምፂ እግዚኣብሔር ንጽሕድታት ይሰብሮ። እግዚኣብሔር ንጽሕዲ ሊባኖስ ይሰባብሮ። ንሊባኖስን ንስርዮንን ከም ብተይ ከም ጣዕዋ ጎባ የዕንድሮም። ድምፂ እግዚኣብሔር ንሃልሃልታ ሓዊ ይስንጥቆ። ድምፂ እግዚኣብሔር ንምድረ በዳ የንቀጥቅጦ። እግዚኣብሔር ንምድረ በዳ ቃዴስ የንቀጥቅጦ። ድምፂ እግዚኣብሔር ንእራባት የውልደን። ሃሌሉያ። ንዱር የርግፎ። ኣብ መቕደሱ ኩሉ ክብሪ ይብል ኣሎ። እግዚኣብሔር ኣብ ልዕሊ ማይ ኣይሂ ተቐመጠ። ኧረ እግዚኣብሔር ንዘለኣለም ነጊሱ ክቕመጥ እዩ። እግዚኣብሔር ንህዝቡ ሓይሊ ይህቦ። እግዚኣብሔር ንህዝቡ ብሰላም ይባረኾ። ሃሌሉያ፣ ሃሌሉያ። እግዚኣብሔር ስምካ ይባረኽ። ሎሚ ድምፅኻ ክመፀና ጎይታ ንደሊ ኣሎና። ሃሌሉያ፣ ሃሌሉያ፣ ሃሌሉያ። ንነገራት ዝቕይር ድምፂ ሎሚ እግዚኣብሔር ኣብ ማእከልና ክመጽእ። ሃሌሉያ። እቲ ንህዝብኻ ብሰላም ዝባርኽ ድምፂ፣ እቲ ንሰላም ንህዝብኻ ብሓጎስ ዝባርኽ ድምፂ። ሃሌሉያ። ንህዝብኻ ብሓይሊ ዝባርኽ ድምፂ ሎሚ ኣብ ማእከልና ክኸውን ጎይታ ንጸሊ ኣሎና። ሃሌሉያ። እቲ ንዓኻ ዘኽብር ድምፂ። ሃሌሉያ። የሱሰይ። ሃሌሉያ። ኦ፣ ይምጻእ። እግዚኣብሔር ሎሚ ህዝብኻ ኣብ ምእታዊ ውፅኡ ኣይኹን። እግዚኣብሔር ሎሚ እናምለኽናካ እግዚኣብሔር ፈውሲ ይኹን ኣብ ማእከልና፣ ምንጋፍ ይኹን ኣብ ማእከልና። ኣርዑት ዘበለ ኩሉ ይሰበር ካብ ህላውነትካ ዝተላዕለ እግዚኣብሔር። ሕማም ዘበለ ኩሉ ብሽም የሱስ ክርስቶስ ስም ተሞኪሱ። እግዚኣብሔር ወይ ዘለና ይብልና ንጀካ ሽምካ ሎሚ። እግዚኣብሔር ስምካ ንጽዋዕ ኣለና። ሃሌሉያ። ስመይ ኣብ ዝጸዋዕኩምሉ ኣነ ኸኣ መጺአ ክባርኸካ እየ ዝጽሑፍ እሞ እግዚኣብሔር ስምካ ንጽዋዕ ኣለና። ሃሌሉያ። ስምካ ንጽዋዕ ኣለና ሎሚ። ሃሌሉያ። የሱስ ንብል ኣሎና። ሃሌሉያ። ካብ ወርቅን ብሩርን ዝዓበየ። ሃሌሉያ። ሃሌሉያ። ንዘመናት ዝተታሕዘ ሕማምን ቁጻራትን ዝፈትሕ ሓይሊ ስምካ ሎሚ ንጽዋዕ ኣለና። የሱስ ንብል ኣሎና። ሃሌሉያ። እቲ እንዳዞረ ጽቡቕ ዝገበረ። ሃሌሉያ። ብዘሎ ዘመኖም ብሰይጣን ተኣሲሮም ዘለዉ ዝነበሩ እንዳፈትሐ ዝዞረ ወዲ ኣምላኽ የሱስ፣ ሎሚ እውን ስምካ ሓያል እዩ። ሎሚ እውን ስምካ ህያው እዩ። ሎሚ እውን ስምካ ስልጡን እዩ። ሃሌሉያ። ሎሚ ብማእከልና ክትሓልፍ ጎይታ ብሽም የሱስ ክርስቶስ ስም ንጸሊ ኣሎና። እግዚኣብሔር የዕንትና ናባኻ ይጥምት ኣለዋ። እግዚኣብሔር ንስኻ እግዚኣብሔር ኣእዳውካ ዘርግሕ። እግዚኣብሔር ንስኻ እግዚኣብሔር ዝናብ ውህበትካ ኣፍሰስካ እሞ ነታ ዝሓማት ርስትኻ ድማ ኣደልደልካያ ከም ተባህለ እግዚኣብሔር። ሎሚ እግዚኣብሔር ንዝደኸመት ነፍሲ ምብርታዕ ይኾነላ። ሰንከልከል ንዝበለት ኣብራኽ እግዚኣብሔር ምጽናዕ ይኹን። እግዚኣብሔር ወለል ዝበለ ኣብራኽ እግዚኣብሔር ምጽናዕ ይኹን። ንስኻ ምህላውካ ዝተላዕለ። ሃሌሉያ። ጎይታ ሎሚ ንዓኻ እንደሊ ኣሎና። ሎሚ ኣዒንትና ናባኻ ይጥምት ኣለዋ እግዚኣብሔር። እግዚኣብሔር ኣዒንትና ናባኻ ኣይኮነን፣ ናባኻ ጥምት ኣለዋ የሱስ። ንስኻ እግዚኣብሔር። ሃሌሉያ። ሎሚ ክብርኻ ይጓነፈና። ሃሌሉያ። ከምቲ ንያዕቆብ ኣብ መንገዱ መላእኽቲ እግዚኣብሔር ተጓነፍዎ ከም ተባህለ እግዚኣብሔር፣ ሎሚ እግዚኣብሔር ክብርኻ የጓነፈና ጎይታ። መንፈስካ ይቀባበለና የሱስ። ብሽም የሱስ። ንጸሊ ኣለና እግዚኣብሔር። በይንኻ ክበር፣ በይንኻ ኣብዚ ቦታ እዚ ተረአ። ስጋን ደምን ዘበለ ኩሉ ጸጥ በል። ንስኻ ህላውነትካ ነዚ ቦታ እዚ ይምላኣዮ እግዚኣብሔር። ኣብቲ መንፈስ ኣምላኽ ዘለዎ ኣብኡ ሓርነት ኣሎ ተባሂሉ ኣሎ እሞ፣ ሓርነት ዝህብ መንፈስካ ሎሚ ነዚ ጉባኤ እዚ ይቆጻጸሮ፣ ንህይወትና ይቆጻጸሮ እግዚኣብሔር። ሽም የሱስ ክርስቶስ ስም ንጸሊ ኣሎና። ንስኻ እሙን ኢኻ እሞ ተመስገን። ሃሌሉያ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። እግዚኣብሔር ሎሚ ኣብ ማእከልና ኣሎ። ኣሜን። ሃሌሉያ። ንሱ ከም ቃል እዩ። እግዚኣብሔር ይባረኽ። እሱ ኣብ ማእከልና ኣሎ። መንፈስ ቅዱስ ኣብ ማእከልና ኣሎ። ኣይክሓድገኩምን እየ፣ ክሳዕ መወዳእታ ዓለም ምሳኹም እየ ዝበለ። ሃሌሉያ። እግዚኣብሔር ሎሚ እውን ብመንፈሱ ኣብ ማእከልና ኣሎ። ሃሌሉያ። እስኪ ካብ ዘለናዮ ተንሲእና ንእግዚኣብሔር ክብሪ ክንህብ ኢና። እግዚኣብሔር ይባረኽ። ሃሌሉያ። ሃሌሉያ። ከናፍርና ከፊት ስምካ ይባረኽ። ምሳና ስለ ዘለኻ ተመስገን ንበሎ። ሃሌሉያ። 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 እግዚኣብሔር ምሳይ እንተዘይነብር ነይሩስ ኢሉ። ሃሌሉያ ዳዊት። በቃ ሰባትሲ ብህይወት እንከለናሲ እንታይ ኢሉ? ወሓጠና ነይሩ። ሃሌሉያ። እቲ ንምምንጫት ኣስናኖም ክንከውን ዘይወፈየና እግዚኣብሔር ስሙ ይባረኽ። እግዚኣብሔር ምሳና እንተዘይነብር ነይሩ፣ እቲ ተበጃዊና ምሳና እንተዘይነብር ነይሩ። ሃሌሉያ። ግን እግዚኣብሔር ንጸላእትና ኣሕሊፉ ዘይሃበና፣ ነቲ ንጥፍኣትና ዝደሊ ጸላኢ ኣሕሊፉ ዘይሃበና ተበጃዊና የሱስ፣ ካብ ኣፍ መንጋጋ፣ ሃሌሉያ፣ ናይ ሰይጣን ኣውጺኡ ናቱ ዝገበረና የሱስ ስሙ ይባረኽ፣ ስሙ ይባረኽ። ሃሌሉያ። ሃሌሉያ። ኣምላኽ ምሳና እንተ ዘይነብር ክንብል ኢና። እግዚኣብሔር ይባረኽ። ሃሌሉያ። እግዚኣብሔር ከናፍርና ከፊትና እስኪ ስምካ ይባረኽ ንበል ኣሕዋተይ። ሃሌሉያ። ሎሚ እኮ ነቲ ዝግብኦ ኣምላኽ ነቲ ብዝፋኑ ዘሎ ከነመስግን መስዋእትና ክንዓድ ከነቕርብ ኢና መጺና። እግዚኣብሔር ይመስገን። ስለዚ፣ ነፍሕዎ ጸላኢ ከዓውር። ብእምነት ደው ንበል የሱስ እዩ ዝስዕር። ይረአ ጸላኢ ከቢቡ ዙርያና፣ ካብ ኩሉ ይብርትዕ ሓይሊ ናይ ኣምላኽና። መለኸት ነፍሕዎ ጸላኢ ከዓውር። ብእምነት ደው ንበል የሱስ እዩ ዝስዕር። ኣምላኽ ምሳና ተዘይዋግኣልና፣ ሓይሊ ጸላኢና በርቲዑ ካብ ምድሪ መጥፍኣና። ስለዚ፣ ስለዚ እግዚኣብሔር ይመስገን ስለ ኩሉ ነገር። ስለዚ፣ ስለዚ እግዚኣብሔር ይመስገን ስለ ኩሉ ነገር። ሃገር ኣላትና ነባሪት ከተማ፣ ብኽያት ሓዘን ጓሂ እታ ዘይብላ። ንጋደል ኣሎና ክሳዕ እንኣትዋ፣ ኣምላኽ ይረድኣና ኣብ ግዜ ድኻምና። ሃገር ኣላትና ነባሪት ከተማ፣ ብኽያት ሓዘን ጓሂ እታ ዘይብላ። ንጋደል ኣሎና ክሳዕ እንኣትዋ፣ ኣብ ግዜ ድኻምና የሱስ ይረድኣና። ሃሌሉያ። ኣምላኽ ምሳና ተዘይነብር፣ ተዘይዋግኣልና፣ ሓይሊ ጸላኢና በርቲዑ ኣብ ምድሪ መጥፍኣና። ስለዚ፣ ስለዚ እግዚኣብሔር ይመስገን ስለ ኩሉ ነገር። ስለዚ፣ ስለዚ እግዚኣብሔር ይመስገን ስለ ኩሉ ነገር። ስለዚ፣ ስለዚ እግዚኣብሔር ይመስገን ስለ ኩሉ ነገር። ሃሌሉያ፣ ሃሌሉያ። ብሓቂ እወ ንስኻ ምሳና ተዘይትነብር። ሃሌሉያ። ስምካ ይባረኽ እግዚኣብሔር ምሳና ስለ ዘለኻ። ሃሌሉያ። ንምንባረይ ኣስተማቒረዮ። ሃሌሉያ። ስለ ዘሎ፣ ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ኣምላኽ ኣሎ ኣብ ዙፋኑ፣ ግርማ ኣሎ ኣብ ዙፋኑ፣ ግርማን ክብርን ተኸሊሉ። ብቐደሙ ንሱ ሓያል፣ ፍጥረት ኩሉ ብቐደሙ፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ኣምላኽ ኣሎ ኣብ ዙፋኑ፣ ግርማን ክብርን ተኸሊሉ። የሱስ ኣሎ ኣብ ዙፋኑ፣ ግርማን ክብርን ተኸሊሉ። ብቐደሙ ንሱ ሓያል፣ ፍጥረት ኩሉ የሱስ ይብል። ብቐደሙ፣ ብቐደሙ ንሱ ሓያል፣ ፍጥረት ኩሉ ንጸልማተይ ገፊፍካዮ፣ ብብርሃንካ ተኪካዮ፣ ነቲ ድንቁር ናለኻ የቲኻኒ ኣብ ሕቑፎኻ። ነቲ ድንቁር፣ ነቲ ድንቁር ናለኻ የቲኻኒ ኣብ ሕቑፎኻ። ንጸልማተይ ሶጊካዮ፣ ብብርሃንካ ተኪካዮ፣ ነቲ ድንቁር ናለኻ የቲኻኒ ኣብ ሕቑፎኻ። ነቲ ድንቁር ናለኻ የቲኻኒ ኣብ ሕቑፎኻ። የሱስ ኣሎ ኣብ ጎነይ ዘይፍለየኒ፣ ኣረጋጊጸየ ከም ዘዋጽኣኒ። የሱስ ኣሎ ኣብ ጎነይ ዘይፍለየኒ፣ ኣረጋጊጸየ ከም ዘዋጽኣኒ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። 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 የሱስ ኣሎ ጎነይ ዘይፍለየኒ፣ ኣረጋጊጸየ ከም ዘዋጽኣኒ። የሱስ ኣሎ ውሽጠይ ዘይፍለየኒ፣ ኣረጋጊጸየ ከም ዘዋጽኣኒ። የሱስ ወሎ፣ የሱስ ኣብ ውሽጠይ፣ ኣብ ውሽጠይ ዘይፍለየኒ፣ ኣረጋጊጸየ ከም ዘዋጽኣኒ። ኣምላኽ ኣሎ ኣብ ዙፋኑ፣ ግርማን ክብርን ተኸሊሉ። የሱስ ኣሎ ኣብ ዙፋኑ፣ ግርማን ክብርን ተኸሊሉ። ግርማዊ ኣሎ ኣብ ዙፋኑ፣ ግርማን ክብርን ተኸሊሉ። ኢየሱስ ኣሎ ኣብ ዙፋኑ ግርማን ክብርን ተኸሊሉ የሱስ ኣሎ ኣብ ዙፋኑ ግርማን ክብርን ተኸሊሉ ብቐደሙ ንሱ ሓያል ፍጥረት ኩሉ የሱስ ይብል ብቐደሙ ንሱ ሓያል ፍጥረት ኩሉ ክብሪ ይብል ብቐደሙ ንሱ ሓያል ፍጥረት ኩሉ ፍግር ይበል ብቐደሙ ንሱ ሓያል ፍጥረት ኩሉ ፍግር ይበል ኣምላኽ ኣሎ ኣብ ዙፋኑ ግርማዊ ኣሎ ኣብ ዙፋኑ የሱስ ኣሎ ኣብ ዙፋኑ ብቐደሙ ንሱ ሓያል ፍጥረት ኩሉ የሱስ ይበል ብቐደሙ ንሱ ሓያል ፍጥረት ኩሉ ክብሪ። ሃሌሉያ። ይስገደልካ ኣንታ ልዑል። ኩሉ ፍጥረት ክብሪ ይበል፣ ይስገደልካ ኣንታ ልዑል። ብጥበብካ ዓቢ፣ ምኽርኻ ዘገርም፣ ዝመስለካ የለን፣ ሓያል ኢኻ እግዚኣብሔር። ብጥበብካ ዓቢ፣ ምኽርኻ ዘገርም፣ ዝመስለካ የለን፣ ሓያል ኢኻ እግዚኣብሔር። ወእግዚአብሔር ክብሪ ይበካ። ወእግዚአብሔር ክብሪ ይበካ። ይግብኣካ እዩ፣ ክበር ይብለካ፣ ክበር ይብለካ፣ ክበር ይብለካ። ሃሌሉያ። ንገስ ይብለካ፣ ንገስ ይብለካ፣ ንገስ ይብለካ። ሃሌሉያ። ወእግዚአብሔር ክብሪ ይበካ። ወእግዚአብሔር ክብሪ ይበካ። ይግብኣካ እዩ፣ ክበር ይብለካ፣ ክበር ይብለካ፣ ክበር ይብለካ። ሃሌሉያ። ንገስ ይብለካ፣ ከዝንቡ፣ ደመናውን ማይ ከዝንቡ፣ ሓጊግካሎም ሕጊ ደረት፣ ምስክርካ እዮም ንዘለኣለም። ነዚ ዝገበርካ እግዚኣብሔር ኢኻ፣ ድላዩ ዝገብር የለን ከምዚ ናትካ። ነዚ ዝገበርካ እግዚኣብሔር ኢኻ፣ ድላዩ ዝገብር የለን ከምዚ ናትካ። ወእግዚኣብሔር ክብሪ ይህበካ። ወእግዚኣብሔር ክብሪ ይህበካ። ይግብኣካ እዩ፣ ክበር እብለካ፣ ክበር እብለካ፣ ክበር እብለካ። ሃሌሉያ። ንገስ እብለካ፣ ንገስ እብለካ፣ ንገስ እብለካ። ሃሌሉያ። ክበር እብለካ፣ ክበር እብለካ፣ ክበር እብለካ። ሃሌሉያ። ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ። ኣብ ላዕሊ ኣብ ሰማይ ዙፋኑ፣ ኣብ ታሕቲ ኣብ ምድሪ ንእግዚኣብሔር ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ። ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ ይኹን፣ ክብሪ፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ ይኹን፣ ክብሪ። ኣብ ላዕሊ ኣብ ሰማይ ዙፋኑ፣ ኣብ ታሕቲ ኣብ ምድሪ ንእግዚኣብሔር ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ፣ ክብሪ ይኹን፣ ክብሪ ይኹን፣ ክብሪ፣ ሃሌሉያ። ክብሪ ይኹን፣ ነቲ ዝተሓርደ ገንሸል ክብሪ፣ ክብሪ ይኹን፣ ክብሪ፣ ክብሪ፣ ሃሌሉያ። ሃሌሉያ። ክብሪ ይኹኖ፣ ክብሪ። ሃሌሉያ። ነቲ ዝተሓርደ ገንሸል፣ ዕዳና ኩሉ ዝኸፈለ ገንሸል፣ ሓጢኣትና ኩሉ ዝተሰከመ ገንሸል፣ ክብሪ ይኹን፣ ክብሪ። ሃሌሉያ። ሃሌሉያ፣ የሱስ፣ ክብሪ ንዓኻ። እግዚኣብሔር፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ የሱስ። ሃሌሉያ። ሃሌሉያ። ክብሪ ንእግዚኣብሔር ይኹን። ሃሌሉያ። ሃሌሉያ። የሱስ ጎይታ እዩ። ብመዝሙር ጌርና ኸዓ ጌና ንእግዚኣብሔር ልዕል ክነብሎ ኢና። እግዚኣብሔር ሽሙ ይባረኽ። ሃሌሉያ። ናይ እግዚኣብሔር ቃል እንታይ ይብለናስ? ንሱ ንሓይሊ ፈረስ ኣይብህጎን ኢሉ። እግዚኣብሔር ይመስገን። በእጋር ሰብ ከኣ ኣይሕጎስን። ነቶም ብጸጉኡ ዝጽበዩ ግና ኣዝዩ ባህ ዝብሎ ይብለና። እግዚኣብሔር ይመስገን። በቃ ከምኡ እንዳበልና፣ ሃሌሉያ። ንዕኡ ኣይትብህጎን ኢኻ እሞ፣ ኣነ ግን ንዓኻ እየ ዝጥምት። ኣነ ንዓኻ እየ ዝውከል፣ ኣነ ግና ንዓኻ እየ ዝጽበ እንዳበልና ንእግዚኣብሔር ብመዝሙር ጌርና ክንእመኖ ኢና። ክብሪ ንኣምላኽ ይኹን። ሃሌሉያ። ሃሌሉያ። ገሊኣቶም ብሰረገላታት፣ ገለ ድማ ብፍራስ ይእመኑ። ኣነ ግና ንስም እግዚኣብሔር ኣምላኸይ ይእመን። ገሊኣቶም ብሰረገላታት፣ ገለ ድማ ብፍራስ ይእመኑ። ኣነ ግና ንስም እግዚኣብሔር ኣምላኸይ። ገሊኣቶም ብሰረገላታት፣ ገለ ድማ ብፍራስ ይእመኑ። ኣነ ግና ንስም እግዚኣብሔር ኣምላኸይ ይእመን። ንሳቶም ደልዲሎም ይወድቁ፣ ኣነ ግን ደልዲለ ይቐውም። እግዚኣብሔር ከም ሓያል ጅግና ምሳይ ስለ ዝቐውም። ንሳቶም ደልዲሎም ይወድቁ፣ ኣነ ግን ደልዲለ ይቐውም። እግዚኣብሔር ከም ሓያል ጅግና ምሳይ ስለ ገሊኣቶም ብሰረገላታት፣ ገለ ድማ ብፍራስ ይእመኑ። ኣነ ግና ንስም እግዚኣብሔር ኣምላኸይ። ገሊኣቶም ብሰረገላታት፣ ገለ ድማ ብፍራስ ይእመኑ። ኣነ ግና ንስም እግዚኣብሔር ኣምላኸይ ይእመን። ንሳቶም ደኒኖም ይወድቁ፣ ኣነ ግን ደልዲለ ይቐውም። እግዚኣብሔር ከም ሓያል ጅግና ምሳይ ስለ ዝቐውም። ንሳቶም ደኒኖም ይወድቁ፣ ኣነ ግን ደልዲለ ይቐውም። እግዚኣብሔር ከም ሓያል ጅግና ምሳይ ስለ ዝቐውም። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ንሓይሊ ፈረስ ኣይትብህጎን፣ በጋር ሰብ ኣይትሕጎስን። በቶም ንኣኻ ዝጽበዩ ኣዚኻ ባህ ትብል። ንሓይሊ ፈረስ፣ ንሓይሊ ፈረስ ኣይትብህጎን፣ በጋር ሰብ ኣይትሕጎስን። በቶም ንኣኻ ዝጽበዩ ኣዚኻ ባህ ትብል። ንሓይሊ ፈረስ፣ ንሓይሊ ፈረስ ኣይትብህጎን፣ በጋር ሰብ ኣይትሕጎስን። በቶም ንኣኻ ዝጽበዩ ኣዚኻ ባህ ትብል። ስለዚ እዚ ፈሊጠ እውከለካ፣ እዚ ፈሊጠ እጽግዓካ፣ እዚ ፈሊጠ፣ እዚ ፈሊጠ እውከለካ፣ እዚ ፈሊጠ እጽግዓካ። ገሊኣቶም ብሰረገላታት፣ ገለ ድማ ብፍራስ ይእመኑ። ኣነ እንደገና ንስም እግዚኣብሔር ኣምላኸይ። ገሊኣቶም፣ ገሊኣቶም ብሰረገላታት፣ ገለ ድማ ብፍራስ ይእመኑ። ኣነ ግና ንስም እግዚኣብሔር ኣምላኸይ እመን። ሃሌሉያ። ሃሌሉያ፣ የሱስ። ትምክሕትና ንስኻ ኢኻ። ሃሌሉያ። እቶም ናባኻ ዝጥምቱ የንጸባርቕ እዩ ገጾም። መንገድኻ ዝጸባበዩ ተሐድሶ ሓይሎም። ኣብ ገጽካ ናይ ሓጎስ ጽጋብ፣ ኣብ የማንካ ምጽንናዕ እዩ ዘሎካ ኣምላኸይ ናባኻ ዝጽጋዕ። እቶም ናባኻ፣ እቶም ናባኻ ዝጥምቱ ዘንጸባርቕ እዩ ገጾም። መንገድኻ ዝጸባበዩ ተሐድሶ ሓይሎም። ኣብ ገጽካ ናይ ሓጎስ ጽጋብ፣ ኣብ የማንካ ምጽንናዕ እዩ ዘሎካ ኣምላኸይ ናባኻ ዝጽጋዕ። ስለዚ እዚ ፈሊጠ እጽግዓካ፣ እዚ ፈሊጠ እጽበየካ፣ እዚ ፈሊጠ፣ እዚ ፈሊጠ እጽግዓካ፣ እዚ ፈሊጠ እጽበየካ። ገሊኣቶም፣ ገሊኣቶም ብሰረገላታት፣ ገለ ድማ ብፍራስ ይእመኑ። ኣነ ግና ንስም እግዚኣብሔር ኣምላኸይ። ገሊኣቶም፣ ገሊኣቶም ብሰረገላታት፣ ገለ ድማ ብፍራስ ይእመኑ። ኣነ ግና ንስም እግዚኣብሔር ኣምላኸይ። ገሊኣቶም፣ ገሊኣቶም ብሰረገላታት፣ ገለ ድማ ብፍራስ ይእመኑ። ኣነ ግና ንስም እግዚኣብሔር ኣምላኸይ እመን። ንሳቶም ደኒኖም ይወድቁ፣ ኣነ ግን ደልዲለ ይቐውም። እግዚኣብሔር ከም ሓያል ጅግና ምሳይ ስለ ዝኸውን። ንሳቶም ደኒኖም ይወድቁ፣ ኣነ ግን ደልዲለ ይቐውም። እግዚኣብሔር ከም ሓያል ጅግና ምሳይ ስለ ዝኸውን። ክንደይ ተዓዲለ፣ ትዕድለይ ጸቢቑለይ፣ እግዚኣብሔር ባዕሉ ዕጻይ ኮይኑ ክፍሊ ርስተይ፣ ፍቕሩ ዝተዓምኩየ፣ ምሕረቱ ዝርኤኹ፣ ንዕኡ ኣሚነስ ዓሪፈ ኣለኹ። ክንደይ ተዓዲለ፣ ትዕድለይ ጸቢቑለይ፣ እግዚኣብሔር ባዕሉ ዕጻይ ኮይኑ ክፍሊ ርስተይ፣ ፍቕሩ ዝተዓምኩየ፣ ምሕረቱ ዝርኤኹ፣ ንዕኡ ኣሚነስ ዓሪፈ ኣለኹ። ባህ ዘብል ቦታ ዕጻ በጺሑኪ፣ ዕድለኛ ነፍሰይ፣ ባርኺ ኣምላኺ። ባህ ዘብል ቦታ ዕጻ በጺሑኪ፣ ዕድለኛ ነፍሰይ፣ ባርኺ ኣምላኺ። ባርኽዮ፣ ባርኽዮ፣ ኣንቲ ነፍሰይ፣ ባርኽዮ። መሰልካኺ፣ ባርኽዮ፣ ኣንቲ ነፍሰይ፣ ባርኽዮ። ሃሌሉያ፣ ሃሌሉያ፣ ነፍስና ትባርኸካ እግዚኣብሔር። ሃሌሉያ፣ ኢየሱስ። ሃሌሉያ። ሃሌሉያ፣ ኢየሱስ ጎይታ እዩ። ሃሌሉያ። ነፍስና ትባርኸካ እግዚኣብሔር። ሃሌሉያ። ኣቲ ነፍሰይ ባርኽዮ። ከይሰልካኺ ባርኽዮ፣ ኣቲ ነፍሰይ ባርኽዮ። ሕማምኪ ዝፍውስ፣ ኣበሳኺ ዝሓደገልኪ፣ ኣብ ዝኾነ እዋን ሰናይ ኩሉ ዘየጉደለልኪ፣ ነፍሰይ ተንስእ እሞ ባርኺ ኣምላኽኪ። ዝገበሮ ሰናይ ኩሉ እናዘከርኪ፣ ኣባ ዘብል ቦታ ሕጻ በጺሑኪ፣ ዕድለኛ ነፍሲ ባርኺ ኣምላኽኪ። ኣባ ዘብል ቦታ ሕጻ በጺሑኪ፣ ዕድለኛ ነፍሲ ባርኺ ኣምላኽኪ። ባርኽዮ፣ ባርኽዮ፣ ኣቲ ነፍሰይ ባርኽዮ። ከይሰልካኺ ባርኽዮ፣ ኣቲ ነፍሰይ ባርኽዮ። ባርኽዮ። እስኪ ንባርኮ። ነፍስና ዝተገብረላ እንዳዘከረት ንእግዚኣብሔር ትባረኽ። ሃሌሉያ። ባርኽዮ፣ ኣቲ ነፍሰይ። ባርኽዮ፣ ኣቲ ነፍሰይ፣ ባርኽዮ። ባርኽዮ፣ ባርኽዮ፣ ኣንቲ ነፍሰይ፣ ባርኽዮ። ከይሰልካኺ፣ ባርኽዮ፣ ኣንቲ ነፍሰይ፣ ባርኽዮ። ሃሌሉያ፣ የሱስ፣ ንባርኸካ ኣሎና። ነፍስና ትፈሰልካ ኣላ እግዚኣብሔር። ነፍስና ትባርኸካ ኣላ እግዚኣብሔር። ሰናይካ ኩሉ እንዳዘከረት ነፍስና ትሰግደልካ ኣላ እግዚኣብሔር። ኣበሳና ዝደምሰስካልና ኩሉ እንዳዘከርና ንባርኸካ ጎይታ። ሕማምና ኩሉ ዝፈወስካ ጎይታ ንባርኸካ ኣለና እግዚኣብሔር። ኩሉ ክብሪ ንዓኻ ይኹን። ባርኸካ ኣላ። እግዚኣብሔር፣ ነፍስና ትባርኸካ። ክብሪ ኩሉ ንዓኻ ይኹን። ተመስገን። ሃሌሉያ። ሓጺር ጸሎት ክንጽሊ ኢና እሞ፣ ላና ንጸሊ። እግዚኣብሔር ኣምላኽና፣ ነመስግነካ፣ ክብሪ ንበካ፣ ንቕዱስ ስምካ ነዕብዮ። በዚ ንጎ እዚ ኣብ ቅድሜኻ ቆይምና፣ እግዚኣብሔር፣ ኣእዳውና ዘርጊሕና፣ ምስናይ ልብና፣ እግዚኣብሔር ኣምላኽ፣ ክብሪ ንበካ ኣለና። ነፍስና ትባርኸካ ኣላ። ውሽጥና ኩሉ ንቕዱስ ስምካ ይባርኽ። እግዚኣብሔር፣ ንስኻ ብሩኽ ኣምላኽ፣ ምሕረት ተመላእካ ሰናይ ኣምላኽ ኢኻ። ኣባ ዘብል ቦታ ዕጫ ክበጽሓና ዝገበርካ፣ ዝሓረኻና፣ ዝጸዋዕካና፣ ርስቲ ዝሃብካና ዝቐደስካና እግዚኣብሔር ኣምላኽና፣ ነቲ ሓደ ፍቑር ወድኻ የሱስ ክርስቶስ ሂብካ ዘድሓንካና፣ ካብ ቁጥዓ ዘውፃእካና እግዚኣብሔር ኣምላኽና ክብሪ ንበካ ኣሎና። ካብ ሲኦል ዝተረፍና፣ ካብ መንግስቲ ጸልማት ተነቒልና ዝወፃእና ህዝቢ ኢና እሞ እግዚኣብሔር ስለ ዝገበርካልና ኩሉ ምሕረት፣ ስለ ዘረኣኻና ሰናይካ፣ ስለ ምድሓንካ እግዚኣብሔር ኣምላኽና ክብሪ ንበካ ኣለና። በዚ ንግሆ እዚ ንስኻ በይንኻ ክበር፣ ንስኻ በይንኻ ዕበ፣ ንስኻ በይንኻ ልዕል ኢልካ ተርአ እግዚኣብሔር ኣምላኽና። ተመስገን፣ ተመስገን። ኣብ ቤትካ ክንርከብ ስለ ዝኸኣልና ተመስገን። ስምካ ክንጽውዕ ስለ ዘብቃዕካና ተመስገን። ከነኽብረካ፣ ክንውድሰካ፣ ክንሰግደልካ እግዚኣብሔር ነዚ ስለ ዘብቃዕካና እግዚኣብሔር ኣምላኽና ነመስግነካ። ሙዝ መስዋዕቲ ከነቕርበልካ፣ ብመንፈስ ክንሰግደልካ እግዚኣብሔር ካባኻ ስለ ዝኾነልና ነኽብረካ። ንቅዱስ ስምካ ልዕል ነብሎ ኣለና። ውሬታ ንመልስ ኣሎና። ስለ ምድሓንና ውሬታ ንመልስ። ስለቲ ዝተዓደልናዮ መንፈስ ቅዱስ ውሬታ ንመልስ ኣሎና። ስለ ዝለበስናዮ ጽድቂ ውሬታ ንመልስ ኣሎና። ስለ ዝወረስናዮ መንግስቲ ውሬታ ንመልስ ኣሎና። እግዚኣብሔር ክብሪ ኩሉ ንኣኻ ይኹን፣ ምስጋና ኩሉ ንኣኻ ይኹን፣ ስግደት ኩሉ ንኣኻ ይኹን፣ ኣምልኾ ኩሉ ንኣኻ ይኹን። ንስኻ በይንኻ ክበር፣ ንስኻ በይንኻ ዕበ እግዚኣብሔር። ተመስገን፣ ተመስገን ኣምላኽና፣ ኣቦና፣ ረዳይና፣ ፈታዊና፣ ትከናኸነና እግዚኣብሔር ኣምላኽና፣ ኣምላኽና፣ ኣምላኽ ኣቦታትና፣ ኣምላኽና እግዚኣብሔር ንባርኸካ ኣሎና። እጂ ድማ እግዚኣብሔር ኣምላኽና ዕሽርናን መባእናን ናይ ፍታው ህያብናን ከም መስዋዕቲ ሒዝና መጺእና ኣለና እሞ ንኹሉ ህያባትና ወእግዚኣብሔር ጎይታ ሰራዊት ከም ምኡዝ መስዋዕቲ ክትቅበሎ ብስም ኢየሱስ ንጽሊ። ተሪፉ ዘሎ ግዜና ኩሉ ንኣኻ ንበካ። ምሳና ኹን፣ ኣይትፈለየና እግዚኣብሔር። ኩሉ ክብሪ ንስምካ ብስም ኢየሱስ፣ ኣሜን። ክብሪ ንእግዚኣብሔር ይኹን። ኩልኹም ናብ ቤት እግዚኣብሔር እንኳዕ ብደሓን መጻእኩም። ዕሽርናን መባእናን እናሃብና ናብቲ ዝቕጽል ፕሮግራምና ክንከይድ ኢና። ሎም መዓልቲ ፍሉይ መደብ ኣለና። ምውፋይ ህፃን ወድና ኖህ ናብ እግዚኣብሔር ከነቕርቦ ኢና። ብዘላታ ማሕበር ነዚ ህፃን እዚ ክትውፍያ እያ። ክብሪ ንኣምላኽ ይኹን። ኩልኹም ናብ ቤት እግዚኣብሔር እንኳዕ ብደሓን መጻእኩም። ምናልባት ንመጀመርያ ግዜ ዝመጻእኹም ኣጋይሽ እንተ ደኣ ሃሊኹም፣ ነቶም ኣጋይሽ እንኳዕ ደሓን መጻእኩም ክንብል ኣቐዲምና ንፈቱ። ኣጋይሽ እንተዘይብልና ግና፣ ኩላትና ዝሓለፈ ሰሙን ከመይ ሓሊፉ? ሰሙንኩም ጽቡቕ ዶ ሓሊፉ? ተባረኸ ሰሙን ዶ ኮይኑልኩም? ቻለንጅ ዘለዎ ሰሙን ድዩ ነይሩ? እግዚኣብሔር ግን እንተበቲ እንተበቲ ረዲኡ ኣብዛ መዓልቲ እዚኣ፣ ኣብዛ ሰዓት እዚኣ ኣብፂሕና ኣሎ። ክብሪ ንኣምላኽ ይኹን። ብኽእለትናን ብሓይልናን ኣይኮነን፣ ብምሕረት እግዚኣብሔር እዩ። ምሕረት እግዚኣብሔር እዩ ዘንብረና ዘሎ። ምሕረት እግዚኣብሔር እዩ ተሰኪሙና ዘሎ። ብጸጋ ኣምላኽ ኢና ንነብር። ንርእሰይ ስባዕለየ ዘንብራ ዝብል ዝምካሕ ሰብ የብልናን። ገሊኦም ብሰረገላታት ይእመኑ፣ ገሊኦም በፍራስ ይእመኑ ክንብል ጸኒሕና። ንሕና ግና ኣብ ኣምላኽ ኢና ንእመን። መዓልታትና ኩለን ክሓልፋ ከለዋ ሰብ ኣምላኽ ተኣሚንና ንሓልፈን መዓልታት እየን ማለት እዩ። ክብሪ ንኣምላኽ። Anything can happen. Anything. ኣብ ዝኾነ ሰዓት እንታይ ከም ዝኸውን ኣይንፈልጦን ኢና ማለት እዩ። ግን ብጸጋ እግዚኣብሔር ንነብር፣ ብምሕረት እግዚኣብሔር ንነብር፣ ንበሩ ስለ ዝበለና ንነብር ኣለና፣ ንኽብሩ ንነብር ኣለና። ክብሪ ንኣምላኽ ይኹን። ልዕሊ ኩሉ ኸዓ ስሙ እናጸዋዕና ንእግዚኣብሔር ፈሊጥናዮ፣ ንእግዚኣብሔር እናኽበርና ክንነብር ዝረዳእና ኣምላኽ ስሙ ዝተባረኸ ይኹን። እግዚኣብሔር ንባርኾ፣ ነፍቅሮ። ክብሪ ንጎይታ። ሓቀይ ዶ? ነፍቅሮ፣ ነፍቅሮ ንጎይታ። ንሱ ኣቐዲሙ ስለ ዘፍቀረና ንሕና ኸዓ ምላሽ ፍቕሩ ነፍቅሮ ኢና። ከምቲ ዮሃንስ ዝበሎ፣ ከምቲ ዘፍቅረና ነፍቅሮ ኢና። ጎይታ እውን ከምኡ ኣዚዙና፣ ብኩሉ ሓይልኹም፣ ብኩሉ ነፍስኹም፣ ብሙሉእ ልብኹም፣ ብኩሉ ልቢ ኣእምሮኹም፣ ሓሳብኩም ንእግዚኣብሔር ኣምላኽ ኣፍቅርዎ ኢሉና ኣሎ። ብኩሉ ሓይልና ንእግዚኣብሔር ከነፍቅሮ ይግባእ እዩ። ክብሪ ንእግዚኣብሔር ይኹን። ቅድሚ ናብቲ ቀጻሊ መደብ ምኻደይ፣ ነቲ ብጥቓኹም ዘሎ ሓው ሓብቲ ንኣኻ ብምርኣየይ ሕጉስ ኢለ ኣለኹ ኢልኩም ሃግ ግበርዎ። ክብሪ ንኣምላኽ ይኹን። ሰላም በልዎ። ሰላም ተባሃሃሉ። ሰላም ክትበሃሃሉ ከለኹም ዝፈርስ ነገራት ኣሎ። ዝፈርስ፣ ይፈርስ፣ ነገራት ይፈርስ። ናይ ኣምላኽ ዘይኮነ ዘበለ ኩሉ ይፈርስ እዩ። ክብሪ ንእግዚኣብሔር ይኹን። ኣሜን። ኣምላኽ ይመስገን። መተንባህታታት ዘለኒ ንዝመጽእ ዘሎ ቀዳም፣ ድሮ ፋሲካ ናይ ጥምቀት ስርዓት ክህልወና እዩ። ኣብ ሰንትራል ባፕቲስት ሰዓት 3 PM እዩ ዝጅመር። ስለዚ፣ ግዜ ዓዲኩም ኣብኡ ክትርከቡ፣ ነቲ ስርዓት ጥምቀት ክትከታተሉ ሓደራ ይብል። ካልእ ናይ ጋራጅ ሴል እዩ ዘለና ኣብዚ ወርሒ እዚ፣ ኣብ ኣፕሪል 21 ከምኡውን 22፣ ንድኻታት ዝኸውን እነዋጽኣሉ ግዜ እዩ ክኸውን ማለት እዩ። ስለዚ ኣብቲ እዋንቲ፣ እንታይ ንገብር ኔርና? ጋራጅ ሴል ዝበሃል ንገብር ኔርና። ኣቑሑት ነምጽእ፣ ከምኡ እናገበርና ማኪና ንሓጽብ፣ ዝተፈላለየ ነገር ንገብር ኔርና። ኣብዚ ግዜ እዚ ግን እቲ ኣቑሑት ምምጻእ እቲ ጋዕገልጠሙ እቲ ስርሑ በዚሑ ካብቲ፣ እንታይ እዮም ዝብልዎ በቲ ናይ ኣቦታትና ዘረባ ካብ እቶቱስ ዘርዑ ድዩ ዝበሃል? ካብ እቶቱስ ዘርዑ እንታይ እቶት ክንዲ ዘምጽእ ከብቲ እናዝርዐ ተኸኽ ኣቢልዎም ግዲ ኮይኑ፣ ሓቀይ ደ ፍረዝጊ ምዝራዕ ክበሃል ከሎ ከብትኻ ህገራ ውሰዳ ማለት እዩ። ካብ እቶቱስ ዘርዑ በዚሕና ስለ ዝኾነ፣ ንገዲፍናዮ ኣሎና። ኣቑሑት ገለመለ የብልናን። ማኪና እውን ኣይንሓጽብ ኢና። ብዙሕ ማይ ኣፍሲስናስ መሊስና ናይ ማይ ብዙሕ ንኸፍል። በዚ ነእትዎ በዚ ነውፅኦ ኮይኑ፣ ሕጂ ኮፍ ኢልካ ምጽብጻብ ጽቡቕ እዩ እሞ ኮፍ ኢልና ጸብጺብናሲ ከምኡስ ኣይዋጽኣናን እዩ። በዚ ነእትዎ በዚ ነውፅኦ ጽቡቕ ኣይኮነን ኢልና። ግን እንታይ ኣሎ? ምግቢ ኣሎ። ምግቢ ኸዓ ብነጻ እዩ። ቁርሲ ኣሎ፣ ሻሂ ኣሎ፣ ቡና ኣሎ ማለት እዩ። ከምኡ ኸዓ እቲ ህያባትና ክንህብ ኸዓ እንተዳሊና ክንመጽእ ከምኡ ጌርና ኣለና ማለት እዩ። ዓርብን ቀዳምን 21 22 እዩ ክኸውን። ስለዚ ተዳሊና ንምጻእ። ክብሪ ንኣምላኽ ይኹን። ካልእ ማዘር ሰማይ ኣይትረስዕዋ፣ ማዘር ሰማይ ዘክርዋ። ሓውና ፍረዝጊ ተዳልዩ ኩሉ ግዜ ኣብ ሰሙን ሰሙን ክመጽእ ከሎ ተዳልዩ ዝመጽእ እቲ ናይ ቴሌቪዥን ፕሮግራም እቲ መደብና ቀጻሊ ክኸውን፣ ናቱ ዝኾነ እቶት የብሉን። ናን ፕሮፊት ኦርጋናይዜሽን እዩ። ብወፈያ ናይ ኣሓት ናይ ኣሕዋት እዩ ዝካየድ ማለት። ስለዚ ዝከኣለና ዓቕምና ክንገብር ሓደራ ክብል ይደሊ። ክብሪ ንኣምላኽ ይኹን። እግዚኣብሔር ምሳና እዩ ዘሎ። ኩላህናስ እግዚኣብሔር ምሳይ እዩ በሉ። እግዚኣብሔር ምሳኻ እዩ፣ እግዚኣብሔር ምሳኺ እዩ፣ እግዚኣብሔር ምሳና እዩ፣ እግዚኣብሔር ምስዛ ማሕበር እዚኣ ኣሎ። ትማሊ ዓርቢ ጸሎት ነይርና። እንደገና ናይ ደቅና ሓዳሪ ጸሎት ነይሩ። እቲ ዌዘር ኣይተሓባበረናን። ዝተሓባበረና ኣምላኽ ግን ኣሎ። ኣብቲ ናይ ደቅና ዝኾነ ባዕላቶም መጺኦም ተዝምስክርዎ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ፕሬዘንስ ኣብቶም ቆልዑ፣ እቶም ንኣሽቱ ክሓድሩ ዝመጹ ብዙሓት ቆልዑ እዮም መጺኦም። ወለዶም ገሊኦም ምስኦም መጺኦም፣ ገሊኦም ወለዶም ኣይመጹን። ግን ዘገርም ዝኾነ ናይ እግዚኣብሔር ክብሪ ኣብቲ ቦታ ነይሩ፣ ብታሕቲ ክጽልዩ ከለዉ ማለት እዩ። ንኣምላኽ ኣዚና ነመስግኖ። ዘይሓደገና፣ ንኣናን ንዘርእናን ዝጠመተ እግዚኣብሔር ክብሪ ንስሙ። እግዚኣብሔር ይባረኽ። ግሩም ዝኾነ ግዜ ነይርና። እቲ ኩነታት ዌዘር መቸም ንጽብሒቱ ተሲእካ ገዛይ ክኸይድ ተበልካ ኩለን ብስኖው ተቐቢረን ማካይን፣ ብዙሕ ኣህላኺ ነገር ነይሩ። ግን ምንም ሓደጋ ዝኾነ ይኹን ነገር ዘጋጠመና የለን። ሓለዋ እግዚኣብሔር በዚሕልና ግሩም ዝኾነ ግዜ ኮይኑልና ማለት እዩ። ክብሪ ንኣምላኽ። ካልእ ከኣ ትማሊ ቀዳም ዝጀመርናዮ፣ ብዙም ትምህርቲ ኣሎ ብዛዕባ ጸሎት። ሓውና ፓስተር ባህታ ካብ ካናዳ፣ ኣገልጊሉና። ጽቡቕ ዝኾነ ኣገልግሎት፣ ኣገልጊሉና። ኣብ ውሽጥና ዝተረፈ ቃል ሒዝና፣ ዝጠቕመና ቃል ሒዝና። ሓንቲ ካብታ ዝሓዝክዋ፣ ትማሊ እውን ኣካፊለዮም ነይረ። ዝገርምሲ ክትጽሊ ክትከይድ ከለኻስ ብዙሕ ሊስት ሒዝና ኢና ንጽሊ። ናይ ኣርእስቱ ጸሎት ዘይብልካ እናበልና ኣርእስቱ ጸሎታት ኢና ነብል። ጽቡቕ እዩ። ኣርእስቱ ጸሎታትና ሒዝና ኣብ ቅድሚ ጎይታ ክንቀርብ ከለና፣ ኣብ መሰውኢ ጸሎትና ክንቀርብ ከለና ግን እቲ መሰውኢ ጸሎትሲ ፍቓድና ዝፍጸመሉ ዘይኮነስ ፍቓድና ዝስዋኣሉ ግዜ እዩ ዝብል ትምህርቲ። ፍቓድና ዝስዋኣሉ ግዜ ከም ዝኾነ፣ ማለት የሱስ ክርስቶስ ኣብቲ ጌተሰማኒ ክጽሊ ከሎሲ እታ ዝደልያ ዝነበረ እዛ ጽዋእ እዚኣ ካባይ ትሕለፍ እያ ኢሉ። ግን እታ ጽዋእ ምሕላፍ ዘይኮነስ እታ ተሰዊኣ ክሰትያ እያ። እታ ፈቓዱ ናይ ኣምላኽ ፈቓድ ክሰትያ እያ። ናይ የሱስ ክርስቶስ ከም ሰብነት ብሰብነት ስጋኡ ፈቓዱ ግን ክትሓልፍ እያ። ኣብቲ ናይ ጸሎት ቦታ ምስ ከደ ግን እታ ክትሓልፍ ትብል ተሰዊኣ። እታ ፈቓድ እግዚኣብሔር ግን ኣብ ህይወቱ ተፈጺማ። ሕጂ ጸሎት ክንጽሊ ከለናስ ፍቓድና ሰዊእናስ ፍቓድ ኣምላኽ ፈልጥ ንፍቓድ ኣምላኽ ከዓ ክንግዛእ ከም ዝኾነ ተማሂርና። እሞ ካልእ ብዙሕ ከምኡ ዝኣመሰለ ተማሂርና። ኣብ ዝመጽእ ዘሎ ቀዳም ከዓ ክቕጽል እዩ እቲ ትምህርቲ። ልክዕ ሰዓት 5 እዩ ዝጅመር። ነፍሲ ወከፍኩም እቲ ዙም ኣድረስ ይስደደልኩም እዩ። ንኹሉ ኣመቻቺእኩም ኣቲኹም ክትካፈሉ ከዓ ሓደራ ይብል። ክብሪ ንኣምላኽ ይኹን። እግዚኣብሔር ይመስገን። ካልእ ዘለና ዝዘከርክዎ ከስዕበልኩም እየ። ንሕጂ ዘለና ግን እዚ ከኣኽለና እዩ። እግዚኣብሔር ይባረኽ። ስርዓት ምውፋይ ህፃን ክንገብር ኢና። ወድና ኖህ ኣብ ማእከልና ኣሎ። እንዳሓውና ዶክተር ደበሳይ ምስ ሳምራዊ፣ ምስ መርሃዊት ውሉዶም ንኣምላኽ ክህብዎ ኣብ ማእከልና ተረኺቦም ኣለዉ። እዚ ስርዓት ምውፋይ ህፃናት ኣብ መጽሓፍ ቅዱስ ኣብ ብሉይ ኪዳን ክንርኢ ከለና ሳሙኤል ምስ ተወልደ ሃና ናብ ኣምላኽ ከም ዘቕረበቶ ይነግረና። ኣብ ሓድሽ ኪዳን ምስ መጻና ድማ ማርያምን ዮሴፍን ንየሱስ ክርስቶስ ኣብ ቤት መቕደስ ንኣምላኽ ከም ዝወፈይዎ ተጻሒፉልና ኣሎ። ከምኡ ድማ ሕጂ ወለዲ ንውሉዶም ናብ ጎይታ ከምጽእዎም ንኣምላኽ ክውፍይዎም ይግባእ። ምውፋይ ህፃናት ዝያዳ ትርጉም ዝህልዎ ግና እቶም ወለዲ ንደቆም ብፍርሃት እግዚኣብሔር፣ መገዲ ጽድቂ፣ ብሰናይ ተግባር፣ ብሰናይ ኣካይዳ ኣብነት ክኾንዎም ከለዉ ጥራሕ እዩ። ጎይታና የሱስ ክርስቶስ ባዕሉ ብስጋ ኣብዛ ምድሪ እዚኣ ክመላለስ ከሎ ንህፃናት ሕደግዎም ናባይ ይምጽኡ ኢሉ ኢዱ ኣንቢሩ ከም ዝባረኾም ማርቆስ ኣዘንትዩ ኣሎ። ማርቆስ ምዕራፍ 10 ካብ 13 ንቆልዑ ድማ ክትንክዮም ናብኡ ኣምጽእዎም። እቶም ደቂ መዛሙርቲ ግና ነቶም ዘምጽእዎም ገንሕዎ። የሱስ እዚ ምስ ረኣየ ኣይፈተወሎምን እሞ ሕደግዎም፣ ቆልዑ ናባይ ኣምጽኡ፣ መንግስቲ ኣምላኽ ነዞም ከምዚኦም ዝበሉ እያ እሞ ኣይትኽልእዎም። ንመንግስቲ ኣምላኽ ከም ቆልዓ ኮይኑ ዘይተቐበላ ከቶ ከም ዘይኣትዋ ብሓቂ እብለኩም ኣለኹ። ሓቒፉ ኢዱ ባረኾም፣ ኢዱ ኣንቢሩ ባረኾም ይብለና። እግዚኣብሔር ይመስገን። ስለዚ ነዚ መትከል ብምግባር ድማ እዩ ስርዓት ምውፋይ ህፃናት ዝፍጸም። ስለዚ ስርዓት ምውፋይ ህፃናት ወለዲ ፈትዮም ንውሉዶም ንኣምላኽ ከም ዝህብዎምን ከም ዘውፍዮምን ደኣ እምበር መተካእታ ጥምቀት ከም ዘይኮነ ኩሉ ኣማኒ ክፈልጦ ዝግባእ ሓቂ እዩ። ጥምቀት ትበሃል ሰብ ምስ ኣመነ ናይቲ ኣብ ህይወቱ ጎይታ ዝፈጸሞ ነገር ክምስክር እዩ ዝጥመቕ። ምውፋይ ግን ንኣምላኽ ክኾኑ እግዚኣብሔር ኢዱ ከንብረሎም፣ ኣብ እግዚኣብሔር ዝተዓቕቡ ናይ እግዚኣብሔር ክኾኑ፣ ኣብ ኢድ እግዚኣብሔር ክኾኑ ወለዲ ዓቕመይ ሒደት እዩ፣ ዓቕምኻ ግን እግዚኣብሔር ብዙሕ እሞ ኣብ ኢድካ እህበካ ኣለኹ ኢሎም ዝገብርዎ እዩ ማለት እዩ። እግዚኣብሔር ብቓሉ ኣብ ዘዳግም ከምዚ ኢሉ ኣዚዙ ኣሎ። 6ይ ምዕራፍ ኣብቲ ስማዕ እስራኤል ዝብል ቃል ኣብኡ ተጻሒፉልና ኣሎ። ከምዚ ዝብል፣ እዚ ኣነ ሎሚ ዝእዝዘካ ዘለኹ ስማዕ እስራኤል፣ እዚ ቃላት ዝእዝዘካ ዘለኹ ኣብ ልብኻ ይኹን መጀመርያ፣ ካልኣይ ከኣ ንደቅኻ መሃሮም። ኣብ ቤትካ ኮፍ ምስ በልካ፣ ኣብ መገዲ ክትከይድ ከለኻን ኣብ በጥ ምባልካን ኣብ ምትንሳእካን ብኡ ተዛረብ ይብል። ኣብ ዘዳግም ምዕራፍ 11 ኸዓ እቲ ካልኣይ ሻማ ዝበሃል ስማዕ ዝብል፣ እምበኣር እዚ ቃላተይ እዚ ኣብ ልብኹምን ኣብ ነፍስኹምን ኣንብርዎ፣ ንምልክት ከኣ ኣብ ኣእዳውኩም እሰርዎ። ኣብ መንጎ ኣዒንትኹም ክታብ ይኹን። ኣብ ቤትካ ኮፍ ምስ በልካን ኣብ መገዲ ክትከይድ ከለኻን ኣብ በጥ ምባልካን ኣብ ምትንሳእካን ብኡ እናተዛረብኩም ንደቅኹም መሃርዎም። ኣብ ልዳት ቤትካን ኣብ ማዕጾኻን ከኣ ጸሓፎ። ዘገርም፣ እስራኤል ኬድና ከለና ኣብ ነፍሲ ወከፍ ማዕጾ ናይ ደቂ እስራኤል ኣላ እታ ኣብ ማዕጾኻ ግበሮ ትብል፣ ከምዛ ንእሽተይ ስኩዌር ኮይና ኣብታ ኣፍ ደገ ልዳቶም ኣብ ኩሉ፣ ኣብ ሆቴል እውን ኣሎ። ኣብ ኩሉ፣ ዋላ ኣብቲ ቢዝነስ ቦታ ሲ፣ ኣብቲ ኣፍ ደጊኦም እታ ኣላ ክወፁ ከለዉ ውፅእ ኢሎም ንዓኣ ተንኪፎማ እዮም ዝወፁ ካብ ገዛ። ክኣትዉ ከለዉ ከዓ ንዓኣ ድንቅፍ ኣቢሎማ እዮም ዝኣትዉ። እቲ ጽሑፍ ኣብ ዘዳግም ዘሎ እዮም ዝገብርዎ ዘሎ። ነቲ ቃል ኣምላኽ ሰለይትን መዓልትን ኣብ ቅድሜኻ ግበሮ፣ ኣብ ኣዒንትኻ ይኹን። ደቅኻ መሃሮም። ክትከይድ ከለኻ፣ ክትድቅስ ከለኻ፣ በጥ ክትብል ከለኻ፣ ኣብ ኮፍ ምባልካ፣ ኣብ ኩሉ ብኡ እናተዛረብካ ሲ ንደቅኻ መሃሮም። ዘገርም ምምሃር ንደቅና እቲ ዝዓበየ ስራሕ ዘለና ንሱ እዩ። ኣይትረብርቡ፣ ኣይትፍርሁ፣ ንደቅኹም ተዛረቡ። ብዙሕ ግዜ ኣይንዛረቦምን ኢና። ናተይ ጸገም እሱ እዩ። ናይ ነፍሲ ወከፍ ሓበሻኻ ከምኡ ይመስለኒ። ኩሉ ክንገብረሎም ንደሊ ኢና። ዝጎደሎም ኩሉ ክንምልኣሎም፣ ደስ ክብሎም ብዙሕ ነገር ንገብረሎም ኢና። ምዝራብ ግን ብዙሕ ኣይንዛረብን ኢና። ኣደይ እንታይ ትብለና ነይራ? ኣፈይ ስጋዕ ደም ዝወፅእ ክዛረበኩም እየ ትብለና። ብምዝራብ ኣፍካ ደም ዝወፅእ እንድሕር ኮይኑ እንድዒ መቸም። ግን እንታይ ማለት እዩ? ደጋጊመ ክነግረኩም እየ። ደጋጊመ ክነግረኩም እየ። ደጋጊምካ ብምንጋር እቶም ቆልዑ ኣብ ልቦም ኣብ ኣእምሮኦም ዝሓልፍ፣ ዝሰርጽ ነገር ኣሎ። ብፍላይ ሕጂ ንሕና ኣብዚ ዓዲ ዘለና እቲ ኩነታት ናበይ ገጹ ይኸይድ ከም ዘሎ ኣጸቢቑ ተራእዩና እዩ ዘሎ። ኣጀንዳ ናይ ሰይጣን ብደንቢ እዩ ዝረኣየካ። ክንከታተሎ ከለና ብጣዕሚ ዘገርም ዘፍርህ ነገር ኢና ንርኢ ዘለና ማለት። ስለዚ እዚ ነገር እዚ ኣብቶም ደቅና ጽልዋ ከይህልዎም ንሕና ኣቐዲምና ክንልብሞም፣ ኣቐዲምና ክንዕጥቆም። ዘረባ ናይ ወለዲ ኸዓ ተሰማዕ እዩ፣ ይስማዕ እዩ፣ ይሰምዕዎ እዮም ቆልዑ። ኩሉ ግዜ ንበሎም፣ ኣይንፍራህ፣ ንበሎም፣ ንዛረቦም፣ ከይኩርዩ ኣይንበል። ይኾርዮም እዩ ኣይንበል፣ ይኾርዩ ይጠቕሞም እዩ። ጥዑም መድሃኒት ዳ ኣሎ ድዩ? እናመረረካ እንዲኻ መድሃኒት ትውሕጦ። ይጠቕመካ። ደቅና ኸ ዋላ ይምረሮም፣ ሓደ መዓልቲ ከስተውዕልዎ እዮም። ኩዕሶ ክጻወት ስረይ ተቐዲዱ ሲ ኣቦይ ምስ ገንሓኒ ሲ ብጣዕሚ ሓሪቐ። እንድሕር ኩዕሶ ተጻዊተስ ክቕደድ ኣለዎ እምበር ስረይ። ከመይ ኢሉ እዩ ኣቦይ ሲ ስሬኻ ተቐዲዱ ኢሉስ? ከመይ ኢሉ ይዛረበኒ ኢለስ ብጣዕሚ ሓሪቐ። ብጣዕሚ ቆልዓ ኮይነ። ድሓር ንዓበኹ ክኸይድ ከለኹ ግን ወይ ጉድ፣ ሓቁ እባ እዩ ነይሩ ኣቦይ። ሓቁ እባ እዩ ነይሩ ኢለ። ስለዚ ንንገር፣ ኣይ ዋላ ኣሕርቆም፣ ዋላ ኣምረሮም ነቶም ደቅና እቲ ሓቂ ንንገሮም። ክጠቕሞም እዩ። ስለዚ ወለዲ ውሉዶም ንኣምላኽ ክውፍዩ ከለዉ ከምቲ ውሉዶም እታ ርእሶም ከዓ ብዘይተረፍ ከየናሕሰዩ ንኣምላኽ ክውፍይዋ ይግባእ። ከምኡ እውን ከምቲ ቃል ኣምላኽ ኣብ ዘዳግም ዝብሎ ሓላፍነት ወሲዶም ብዘይ ምስልካይ፣ ብዘይ ተስፋ ምቑራጽ ነቲ ቃል ሓቂ ኣምላኽ ክነግርዎም ይግባእ። ከምዚ ዝዓይነቱ ምውፋይ ምሃብ ኣምላኽ ዝቕበሎን ኣብ ውሉድ ድማ ኣወንታዊ ጽልዋ ገይሩ ንምስጋና ዝኸውን ፍረ በረኸት ከም ዘምጽእ ዘጠራጥር ኣይኮነን። ክብሪ ንኣምላኽ ይኹን። ስለዚ ብምስትውዓል ክንገብሮ እቲ ኺዳን ንኣትዎ ኣብ ቅድሚ እግዚኣብሔርን ኣብ ቅድሚ ማሕበር ኣምላኽን ኮይንና ደቅና ሒዝና ናብ እግዚኣብሔር ከነምጽኦም ከሎና ብምስትውዓል ክንገብሮ ኪዳን ኢና ንኣቱ። ቃልካ ክምህሮም፣ እቲ ሓቂ ከርእዮም፣ እቲ ሓቂ ከፍልጦም፣ ብመገዲ ጽድቂ ክመርሖም ኪዳን ኣቱ ኣለኹ፣ ንስኻ ኸ ሓግዘኒ ኢሎም ዝኣትውዎ ኪዳን ምዃኑ ክንሕዞ ይደሊ። ክብሪ ንኣምላኽ ይኹን። ነዞም ብሩኻት ቤተሰብ ከዓ ኣብ ቅድሚ እግዚኣብሔር ከነቕርቦም ኢና። እግዚኣብሔር ይመስገን። ሃሌሉያ። ቃል ክዛረብ እየ እሞ፣ ክትምልሱለይ ኢኹም። እዚ ኖህ እተባህለ ህፃን ንምውፋይ ፍቓደኛታት ካብ ኮንኩም ነዘን ስዕባ ሕቶታት መልሹለይ። እዚ ህፃን ህያብ እግዚኣብሔር እዩ እሞ ንእግዚኣብሔር ዶ ልባዊ ምስጋና ተቕርቡ? ሎሚ ነዚ ህፃን ንኹሎም ደቅኹም መሊስኩም ዶ ነቲ ዝሃበኩም እግዚኣብሔር ትውፍይዎም? ሎሚ ወለዲ ከም ዝኾንኩም መጠን ነዚ ህፃን ነዞም ደቅኹም ብናይ ጎይታ ተግሳጽን ምኽርን ዶ ተዕብይዎም? እንሆ እዞም ህፃናት፣ እዚ ህፃን እዚ ነዋ ኣብ ቤት ትምህርቲ፣ ኣብ ቤተ ክርስቲያን እቲ ዝግባእ ክንክን ክረክብ ዶ ትከታተልዎ? ናይዚ ስርዓት እዚ ዕብየት ፈሊጥኩምን ተረዲእኩምን ከም ዘለኹም እምንቶ እዩ። ንውላድኩም ዝግባእ ኣርኣያ መታን ክትኮኑ፣ እቲ ክርስትያናዊ ህይወት ብቕንዕና ክትነብሩን ክትመላለሱን ናይ ግድን እዩ። ግቡእኩም ክትፍጽሙ ዘኽእለኩም ጸጋን ጥበብን እግዚኣብሔር ይሃብኩም። ንውሉድኩም ብቓል ኣምላኽ መዓድዎም። ብዝቐልጠፈ እዋን ከኣ ነእጋሮም ናብ መገዲ ጽድቂ፣ ናብ መገዲ ምድሓን ምርሕወን። ኩሉ ሳዕ ከኣ ናብ ቤት እግዚኣብሔር ኣምጽእዎም። ነዚ ክትገብሩ ድልዋት ዶ ኢኹም? ክብሪ ንኣምላኽ። ኩላህና ካብ ዘለናዮ ሓፍ ኢልና ነድና ኣምላኽ ክንቦ ኢና። ክንጽሊ ኢና ኩላህና፣ ኢድና ዘርጊሕና ክንባርኾ ኢና። ክብሪ ንኣምላኽ። ወለድኻ ብፍቓዶም ቃል ኪዳን ብዝኣተውዎ መሰረት፣ እንሆ ብስም ኣቦን ወድን መንፈስ ቅዱስን ንጎይታ ንህበካ ኣሎና። ወእግዚኣብሔር ኣምላኽና ኢድካ ዘርግሕ፣ ነዚ ህፃን እዚ ተንክፎ። ወእግዚኣብሔር ማሕበርካ ምስዞም ስድራ ቤት ኮይና ነዚ ህፃን እዚ ኣብ ሕቑፍኻ ተንብሮ ኣላ። ብኣኻ ይተሓሎ። ወእግዚኣብሔር ብመንፈስ ብቑመት ብጸጋ ይዕበ። ንኣኻ ብምፍላጥ ይዕበ። ካብ ኩሉ ክፉእ ዝተሓለወ ይኹን። ኣእምሮ ይተሓሎ፣ ነፍሱ ይተሓሎ፣ ስግኡ ይተሓሎ። ኣብዛ ምድሪ እዚኣ እግዚኣብሔር ጎይታ ሰራዊት እቲ ንስኻ ዝኣመምካሉ ክኾኖን ክበጽሖን ዝበልካዮ ከይተኸልከለ ይብጽሓዮ። እግዚኣብሔር ኣምላኽና ውግኡ ተዋግኣሉ። ወእግዚኣብሔር ካብ ኩሉ ክፉእ ሰውሮ፣ ካብ ትምህርቲ ሓሶት ሰውሮ፣ ካብ ክፉእ ፍልስፍና ሰውሮ። ወእግዚኣብሔር እቲ ናትካ ሓቂ ውሽጡ ይምላእዮ፣ ብጽድቂ ይመላእ፣ ብስም ኢየሱስ ክርስቶስ ናትካ ኮይኑ ይዕበ። ወእግዚኣብሔር ኣብ መንግስትኻ ይተኸል። ጎይታናን ኣምላኽናን ኩሉ ክብሪ ንኣኻ ንበካ ኣሎና፣ ንወለዲ ድማ ንኣኻ ንበካ እግዚኣብሔር። እንሆ እዚ ዘመን እዚ ክፉእ ዘመን እዩ እሞ እግዚኣብሔር ንወለዲ ጥበብ ሃቦም። ነዚ ዘመን እዚ ዘሸንፍሉ ጥበብ፣ ነዚ ዘመን እዚ እግዚኣብሔር ጥሒሶም ዝሓልፍሉ ጥበብ ሃቦም፣ ምስትውዓል ሃቦም፣ ሞጎስ ኣብ ቅድሚ ደቆም ሃቦም። እግዚኣብሔር ዘድልዮም ዘበለ ኩሉ ምልኣሎም። ነቲ ክርስትያናዊ ህይወት እናኸዱ እናረኣይዎም ብረኣያ ክመርሕዎም ክኽእሉ ጸጋ ሃቦም። እግዚኣብሔር ኣምላኽና ኩሉ ክብሪ ንኣኻ ንበካ፣ ስለ ዝባረኽካዮም፣ ካብኦም ስለ ዘይተፈለኻ፣ ምስኦም ስለ ዘለኻ ጎይታ ክብሪ ኩሉ ንኣኻ ንበካ። ጎይታናን ኣምላኽናን ተመስገን፣ ስለ ዝሰማዕካና ተባረኽ። ብሽም የሱስ ኣሜን። እግዚኣብሔር ይባርኽኩም። ዘይበኪ ቆልዓ ብሩኽ፣ እግዚኣብሔር ይባርኽኩም። ኣዴ ንግስቲ እግዚኣብሔር ይባርኽኪ። It's good to see you። እግዚኣብሔር ይባርኽኩም። Thank you, Jesus። ክብሪ ንኣምላኽ። ግዜ ወሲድና ኣለና። ተሪፉ ዘሎ ግዜና ቃል እግዚኣብሔር ኣምላኽ ንሰምዓሉ ክኸውን እዩ። ደንጊኹም ስለ ዝመጻእኩም ደንጊና ኢና ንሰደኩም። ክብሪ ንኣምላኽ። ስለዚ ደንጊኹም ተመጺእኩም ደንጊኹም ትኸዱ፣ ቀልጢፍኩም ተመጺእኩም ቀልጢፍኩም ትኸዱ። ንመዘምራን ኣዝየ እየ ዘመስግኖም። ኣዝዩ፣ እቲ ፓንክቹዋሊቲ፣ እቲ ናይ ግዜ ብሰዓቶም ኣብዚኣ ደው ኢሎም ኣገልግሎቶም ጀሚሮም ኣለዉ። ከይፈለጥና ምናልባት ሰብ ቀይርዎ ከይከውን፣ እቲ ሰዓት እንድዒ ሰዓት 10 ኣትጅመር። እንድዒ ሓደ ሓደ ግዜ፣ ከይፈለጥና ኸዓ እቲ ከምዚ ሓደ ሰዓት ንቕድሚት ገለ ዝብልዎ ከምኡ ተቐይሮ ከይከውን። ስለዚ ባዕልኻትኩም ኢኹም ቀይርኩሞ ዘለኹም። ስለዚ ሰዓት 10 ንግሆ ምሸት ኣይተምስዩ። ምሸት እንተ ደኣ ኣምሲኹም ንግሆ ክትስኡ ክጽግመኩም እዩ። ዝከኣለኩም ብስራሕ ምኽንያት ተዘይኮይኑ ኣቐልጢፍኩም ደቂስኩም ሰዓት 10 መጺእና ፋዱስ ልክዕ ኢና ክንውድእ ዝግባኣና። 10:30 እንተመጺእኩም ከኣ ንሕና 10 ፋዱስ ክንውድእ ክንጽዕር ኢና፣ ግን ተጨናኒቕና ኢና ፋዱስ ንውድኣ ማለት እዩ። ስለዚ፣ ብሰዓትና ንምጻእ። ጎይታ የሱስ ብሰዓቱ እዩ ዝመጽእ። ከይሓልፈኩም፣ ብሰዓትኩም እንተዘይመጺእኩም ሓሊፉኩም ክኸይድ እዩ። ክብሪ ንኣምላኽ ይኹን። ሰዓቱ የኽብር እዩ ጎይታ። ስለ ሰዓትና ነኽብር። እግዚኣብሔር ይባርኽኩም። ኩልኻትኩም ኣይኮንኩምን፣ ግና ብዙሓት ብሰዓቶም መጺኦም ኣብ ቦትኦም ዝርከቡ ኣለውና። ብሰዓቶም ዘይርከቡ ግን፣ እቶም ብሰዓትኩም ዘይትርከቡ ግን፣ ምኽንያት ኩሉ ግድፍ ኣቢልኩም ብሰዓትኩም ክትርከቡ ሓደራ ይብለኩም። ክብሪ ንኣምላኽ። ሓውና ሲራክ ንቕድሚት ክትመጽእ ኢኻ። እዚ ቦታ እዚ ንኣኻን ንመንፈስ ቅዱስን። ሎሚ ደኣ መጽሓፍካ ደኣ ኣበይ ከይዳ? እዚኣ ክበካ እየ፣ እዚኣ ብዘይ ቅዱስ ደኣ፣ እ? እዚኣ ለሚና። ክብሪ ንኣምላኽ። ከመይ ቀኒኹም? ከመይ ቀኒኹም? ድምፀይ ይስማዕ ኣሎ ምሽ? እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። ከመይ ነይሩ በረድ? ኣብ ዝሓለፈ በርቲዓትኩም ዶ በረድ? ገዛ ክትከይድ ከለኻሲ፣ ዋ፣ ብርትዕቲ ነይራ። ብሕልፊ ምሸት ትኣቱ ተኾይንካስ ብርትዕቲ ነይራ ማለት እዩ። እግዚኣብሔር ይባረኽኩም። ሎማዓንቲ ንእግዚኣብሔር ኣብ ጸሎት ኮይነስ መልእኽቲ ክትበና እግዚኣብሔር ኢለ እንዳጸለኹሲ ዘገርም ነገር ሂብኒ። ኣነ ዝሓሰብኩ ካልእ እዩ። ኣእምሮይ ዝሓሰቦ ክምህሮ ኢለ ዝሓሰብኩ ካልእ። ዓርቢ ምሸት ግን እዛ መልእኽቲ እዚኣ ሂብኒ ማለት እዩ። እግዚኣብሔር ሰናይ እዩ። እታ መልእኽቲ ድማ ኣነ ምሳኹም እየ እሞ ተዓጊስኩም ተጸበዩኒ ትብል እያ ማለት እዩ። እግዚኣብሔር ይመስገን። ተዓጊስካ ምጽባይ እያ። እታ ክፍሊ ዘንብባ መዝሙር ዳዊት ምዕራፍ፣ ብልምዲ መዝሙር ዳዊት ንብሎ መዝሙራት ምዕራፍ 40 ቁጽሪ 1። መዝሙራት ወይ መዝሙር ዳዊት ምዕራፍ 40 ቁጽሪ 1። ዳዊት ዘገርም ዘማራይ እዩ። ንእግዚኣብሔር ኣዝዩ ዘፍቅር ዝነበረ፣ ምስ ኩሉ ብርትዕኡን ድኻሙን ንእግዚኣብሔር ግን ኣዝዩ ዘፍቅር ዝነበረ ሰብ እዩ። እንታይ ኢልና? እቲ ርእስቲ ንሊቀ መዘምራን ናይ ዳዊት መዝሙር እዩ ዝብል። ንእግዚኣብሔር ተዓጊሰ ተጸበኽዎ፣ ንሱ እውን ናባይ ደኒኑ ኣውያተይ ሰምዐ። ካብዛ ክፍሊ እዚኣ ኢና ክንብገስ ማለት እዩ። ሕጂ እቲ ትንታነ ኣይኮናን ክንገብር። ትንታነ መጽሓፍ ቅዱስ ክትምህሮ ከለኻ ብዙሕ ዓይነት ጌርካ ኢኻ ትምህሮ። ጥቕሲ ብጥቕሲ ጌርካ ትምህሮ፣ በርእስታዊ ጌርካ ትምህሮ፣ ርእሲ ብምሃብ ጌርካ ትምህሮ ማለት ምሕረት እግዚኣብሔር፣ ፍቕሪ እግዚኣብሔር እንዳበልካ ትምህሮ ማለት እዩ። እዚ ግን ካልእ ዓይነት ኣመሃህራ እዩ እሞ ፍልይ ተይልኩም ሓደ ዓይነት ጌርካ ስለ ዘይትምህሮ እዩ ማለት እዩ። ትዕግስቲ ምጽባይ እያ ትብል ዘላ። ንእግዚኣብሔርሲ ተዓጊስካ ምጽባይ። እቲ ዘገርም ነገር ኣዝዩ ዘሸግረና ኣብ ክርስትና ህይወት ሓደ ትዕግስቲ እዩ። ምኽንያቱ ሓደ ክንፍጠር ከለና ዕጉሳት ኮይንና ኣይኮንናን ንውለድ። ክንውለድ ከለና ቆልዓ ክውለድ ከሎ እንተ ደኣ ኣስተውዒልኩምሉ ሓንቲ ነገር ክደሊ ከሎ እንታይ እዩ ዝገብር ቆልዓ? ብምንታይ ገይሩ እዩ እታ ነገር ዝረኽባ? ይበኪ። ኣዝዩ ይበኪ እሞ እታ ነገር እቲኣ ምስ ሃብካዮ ስቕ ይብል። ቁሩብ ጽንሕ ኢሉ ከ እንታይ ይገብር? ይበኪ። ሕጂ እንታይ እዩ ዝገብር ቆልዓ? ነቲ ዝደልዮስ ትዕግስቲ ስለ ዘየለ እንታይ ክገብር ደሊ? ክረኽቦ ኢሉሲ ሓደ ኣገባብ ፈጢሩ ማለት እዩ። ከመይ ገይሩ ከም ዝረኽቦሲ ፈጢሩ። ሕጂ ብተፈጥሮና ዕጉሳት ኮይንና ኣይኮንናን ንውለድ። ካልኣይ ከኣ ትዕግስቲ ዘሸግረና እንታይ እዩ ተልኩም? ከባቢና። ብሕልፊ ኣብ ምዕራባዊ ዓለም ኣብ ኣሜሪካ ዘለና፣ ኣይፈልጥን እየ። ኣብ ካልእ ዓዲ ኪድ እንተ ደኣ ኢልኩምሲ፣ እዋ፣ ይፍለየኩም እዩ። ምኽንያቱ ኣብዚ ብዙሕ ቅልጡፍ ዝኾነ ሲስተም ኢና ዘለና። ሴልፎን ክንጥቀም ከለና ጉግል ቀልጢፋ፣ ኢንተርነት እንተ ደኣ ኣቲና፣ ቀልጢፋ እንተ ደኣ መሊሳትልና፣ ግብር ኣቢልና ቀልጢፋ ትምልሰልና ማለት እዩ። ወይ ከኣ ዝኾነ ነገር፣ መኪና ዘዊርና ካብ ሓደ ቦታ ናብ ሓደ ቦታ ክንከይድ ከለና፣ መኪና ስለ ዘላ ቀልጢፍና ንኸይድ። ባቡር፣ ኤርፕሌን። ኣብ ኣፍሪቃ ወይ ከኣ ኣብ ኤስያ እንተኸይድኩም ግን፣ እቲ ትዕግስቶም ካባና ይዛይድ ዶ ይዛይድን? ሓደ ነገር ክደልይዎ ከለዉ ቀልጢፎም ረኽብዎ ድዮም? ኣይረኽብዎን እዮም። እንታይ ገብሩ ማለት እዩ? እቲ ትዕግስቲ ካባና ይዛይድ። ሕጂ እቲ ሲስተም፣ እቲ መስርሕ ትዕግስቲ ጌርና ንኣምላኽ ከይንጽበዮ፣ እዚ እውን ኣበርክቶ ገይሩ ኣሎ ማለት እዩ። እግዚኣብሔር ክዛረብ ከሎ ግን ክልተ ዓይነት ግዜ ኣሎ ዝሃበና። ምጽባይ ማለት ንመን እዩ ዝገልጽ? ንግዜ እዩ ዘመልክት፣ ሓቀይ? ክልተ ናይ ግዜ ኣሎ። እታ ሳልሰይቲ ክገድፋ እየ፣ ምኽንያቱ እታ ትርጉም ንኽትረኽባ እታ ናይ ግሪኽ ብጣዕሚ ኣሸጋሪት ስለ ዝኾነት፣ ኣብ ዝተፈላለየ ክፍሊ ድማ ዝተፈላለየ ትርጉም በቲ ምንባብ ስለ ትግለጽ ማለት እዩ። ግን ኣብ ትግርኛ ግዜ ግዜ እዩ፣ ኣብ እንግሊሽ ግዜ ግዜ እዩ። ግዜ እንታይ ይብልዎ? ታይም እዮም ዝብልዎ። ኣብ ግሪክ ግን ሰለስተ ትርጉም እዩ ዘለዎ። እቲ ሓደ ግዜ እንተ ደኣ ኢልና ክሮኖስ ብምባል ዝገልጽዎ ማለት እዩ። ክሮኖስ እንታይ ማለት እዩ? ዝልካዕ ግዜ። ንኣብነት ሰዓት ጌርና ድሕሪ 1 ሰዓት ክረኽበካ እየ። 1 ሰዓት ክንደይ ደቓይቕ ኣለዎ? 60። ሓደ ሰሙን ክንደይ መዓልቲ እዩ? ኣጆኹም፣ ሸውዓተ። ሓደ ዓመት ከ ክንደይ መዓልትታት እዩ? እታ ራብዐይቲ ግደፍዋ፣ ድሓን ራብዐይቲ ዓመት። 365። ሕጂ ዝልካዕ ግዜ እግዚኣብሔር ንደቂ ሰባት ሂብዎም ማለት እዩ። እዚ ክትልክዖ ስለ ዘለካ ለኪዕካ ግዜ እቲ ክትጽበ ከለኻሲ ኣዝዩ ኣሸጋሪ ዝኾነካ እንታይ እዩ? ኣብቲ ልኩዕ ግዜ ተጸቢኻ ትረኽቦም ነገራት ድሌትካ ቀልጢፉ ክፍጸመልካ ስለ ትደሊ፣ ኣብቲ ልኩዕ ግዜ ተዘይረኺብካዮ እንታይ ትኸውን? ባዕልኻ ተጽብብ። ትዕግስቲ ይሓጽረካ ማለት እዩ። ንሓኪም ሕክምና ከይድኩም ኣቐንዚኩም ወይ ብዝኾነ ነገር ከይድኩም ክትጽበዩ ከለኹም እንታይ ይስምዓኩም? ቀልጢፋ ክትኮነልኩም ትደልዩ ሓቀይ? ንምንታይ? እቲ ናይ ምጽባይ ክእለትካ እቲ ሕማም እንታይ ይገብረካ? ይደፍአካ ማለት እዩ። ሓደ ነገር መኪና ሰዓት ኣኺልኩም፣ ንኣብነት ንስራሕ ሰዓት ኣኪልኩም መኪና ካብ ሓደ ቦታ ንስራሕ ክትከዱ ከለኹም እንታይ ክትገብሩ ትደልዩ? ገለገሌና እሞ ነተን መኪና ከማንሲ ደፊእናየን ክንሓልፍ ኢና ንደሊ ሓቀይ? ከምኡ እንዲ ሓቀይ? እንታይ ትኸውን? ትርበሽ። እንታይ እዩ ዝገብር ዘሎ? ቅድመይ ዓጊትኒ። ወላ ሓደ ዝዓገተካ የለን። ሓደ ሓደ ግዜ ናበይ ንኸይድ? ናብ ሴማፎሮ ከይተረፈ ነጉረምርም። እታ ቀያሕ እኮ ከም ዘላታ እያ፣ ትቕየር ነገር የለን። ግን ዶንጊና ስለ ዝወፃና ከነርክብ ስለ ዘለና፣ እዛ ቀያሕ ዶንግያ እንታይ እያ ትገብር ዘላ ኢልና ትዕግስትና ሓፂር ይኸውን ማለት እዩ። ሕጂ ዳዊት እቲ ሳልሳይ ከዓ ተመክሮ፣ ተመክሮ ዓብዪ መምህር እዩ። ብብዙሕ ተመክሮ እዩ ሓሊፉ። ዝደለዮ ኩሉ ኣይረኸበን። ነዊሕ ዓመታት ድማ እዩ ተጸቢዩ። ንጉስ ካብ ዝበሃል ብነቢ ሳሙኤል እግዚኣብሔር ልኢኹ ንጉስ ካብ ዝብሎን እንደገና ከዓ ንግስነቱ ካብ ዝኣቱሲ ነዊሕ ዓመታት እዩ ወሲዱ። ሕጂ ተመክሮ ኣለዎ። ናይ ትዕግስቲ ናይ ምጽባይ ተመክሮ ኣለዎ ዳዊት። ሕጂ ተመክሮ ከዓ እንታይ ይገብረካ እዩ? ትዕግስተኛ ክትከውን ይገብረካ። ኩላትና ግን ኣብ ናይ ትዕግስቲ መርከብ ወይ ከዓ ኣብ ናይ ምጽባይ መርከብ ኢና ዘለና። ንጎይታ የሱስ ክርስቶስ ንጽበዮ ዶ ክመጽእ? ጽበይዎ እንዲኹም ሓቀይ? ጽባሕ ክኸውን ዶ ትደሊ? ኩላትና ኣብ ምጽባይ ኢና ዘለና። ኩላትና ኣብ ናይ ምጽባይ ዓንኬል ወይ ከዓ ኣብ ናይ ምጽባይ መርከብ ኣቲና ኢና ንኣምላኽ ንጽበዮ ማለት እዩ። እቲ ምጽባይ ግን እቲ ዘገርም ነገር እቲ ካልኣይ እቲ ክሮኖስ ዝበሃል ዝልካዕ ግዜ እዩ። እቲ ካልኣይ ድማ ካይሮስ ዝብልዎ ናይ እግዚኣብሔር ሰዓት ወይ ከዓ ቅብልቲ ሰዓት። ካይሮስን ክሮኖስን ዝፈላለየሉ ክነግረኩም እየ። ካይሮስ ኣይልካዕን እዩ፣ ፈጺሙ ኣይልካዕን እዩ። ንኣብነት ሕጂ ትብል፣ ሕጂ ይልካዕ ድዩ? ሎሚ ይልካዕ? ሎሚ ክንደይ ሰዓት እዩ? ክንደይ ሰዓት እዩ ኣጆኹም? ክትልክዖ ትኽእል? ኣይትኽእልን ኢኻ። ሕጂ ክትልክዖ ትኽእል? ኣይትኽእልን ኢኻ። ኣብቲ ክሮኖስ፣ ኣብቲ ዝልካዕ ነገር እንታይ ገይሩ እግዚኣብሔር? ሰለስተ ናይ ግዜ ቀመር ወይ ከዓ ሰለስተ ናይ ግዜ መደብ ገይሩና። እቲ ሓደ ትማሊ ንብሎ ወይ ከዓ ሕሉፍ እዋን፣ እቲ ካልኣይ ህልዊ እዋን፣ እቲ ሳልሳይ ድማ መጻኢ እዋን ንብሎ ማለት እዩ። ሕጂ እቲ ዘገርም ነገር ሰብ፣ መብዛሕትኡ ሰብ ከምዚ ዓይነት ናይ ኣካይዳ ናይ ናብራ ናይ ህይወት ኣለዎ። ንትማሊ ክናፍቓ፣ ንሎሚ ድማ ክጭነቐላ፣ ንጽባሕ ከዓ እንዳፈርሃ እዩ ዝነብር። መብዛሕትኡ ናይ ህይወት ኣካይዳ ከምኡ እዩ። ትማሊ ዝሓለፈ ኣቦታትና ከይተረፉ እንታይ ይብሉና? ቀደም ዝነበረ፣ ቀደም ብሉጽ ግዜ እዩ ነይሩ፣ ሎሚ ደኣ እንታይ ኣሎ? ሓቀይ ከምኡ ኢና ሰሚዕና ዓቢና። ንሕና ኸዓ ነቶም ንኣሽቱ ከምኡ ኢና ንብሎ። እቶም ንኣሽቱ ኸዓ ከማይ እዮም ዝቕጽሉ። ቀደም እንዳበልካ ኢኻ ትነብር። ሕጂ ሎሚ ከይነበርካያ፣ ሕጂ ከይነበርካያ፣ ሎምስ ኣብ ቀደም ትነብር ማለት እዩ። ሎምስ ከይነበርካያ፣ ከይጎየኻ፣ ከይተንቀሳቐስካ፣ ኣክቲቭ ከይኮንካሲ ትማሊ እንዳበልካ ጥራሕ ትነብር ማለት እዩ። መጽሓፍ ቅዱስ ክዛረብ ከሎ ኣብ ትማሊ ንነብር እንተ ደኣ ኮይና ዓያሹ ኢና፣ ለባማት ኣይኮናን ይብለና። ስለዚ እቲ ግዜ ዝሃበና ብግቡእ ክንጥቀመሉ ይደሊ። መክብብ እሞ ንዕናይ ምዕራፍ 7 ቁጽሪ 10። እዛ መጽሓፍ ቅዱስ ፈትያ ኣለኹ፣ ክዕድጋ እየ። ዓባያ ፍሪቲ ምርኣይ እንዳበየኒ እኮ እዚኣ ደምጽእ ማለት እዩ። መክብብ ምዕራፍ 7 ቁጽሪ 10 ንርኣያ። ቀደም ኢልካ ምዝራብ ብዙሕ ጠቓሚ ከም ዘይኮነ ይነግረና መጽሓፍ መክብብ ምዕራፍ 7 ቁጽሪ 10። ራእይዋ። መጽሓፍ መክብብ ምዕራፍ 7 ቁጽሪ 10። ካብዚኣተንሲ እተን ናይ ቀደም መዓልትታት ዝሔሻ ስለምንታይ እዩ? እንታይ ኢሉ ሽዑ? ኣይትበል። እዝስ ብጥበብ ኣይኮንካን እትሓቶ ዘለኻ። ቀደም ሓይሽ፣ ቀደም ጽቡቕ፣ ቀደም ከምዚ ነይሩ ኣይኮነን። ኣብ ሕጂ ኢኻ ትነብር ማለት እዩ። እቲ ቀደም ሓሊፉ እዩ፣ ክትመልሶ ኣይትኽእልን ኢኻ። ኣብ 1992 ፈረንሳ፣ ሃገረ ፈረንሳ ነዚ ናይ ግዜ ነገር ክትቅይሮ ጽዒራ። ማለት ሃገር ፈረንሳ ብጣዕሚ ጽልዋ ገይሮም ነይሮም። 1992 እንታይ እዮም ገይሮም? ነቲ ግዜስ ክቕይርዎ ደልዮም። ሰሙን ክንደይ መዓልቲ እሞ? ሸውዓተ መዓልቲ እንዲ፣ 10 መዓልቲ ክገብርዎ ደልዮም። ሓደ ሰሙንሲ 10 መዓልቲ ክቕየር ኣለዎ ኢሎምሲ ክቕይርዎ ጽዒሮም። እንደገና ከዓ ዘገርም ነገር 60 ሰከንድስ እንዲ ዘለዎ ሓደ ደቂቕ፣ 100 ሰከንድስ ንግበሮ ኢሎም። ሕጂ እዚኣ ምስ ገበርዋ እንታይ ሽግር ተፈጢሩ? ምስ ካልእ ዓለም ክጋጨው ጀሚሮም። ፈጺማ ክሰርሐሎም ኣይከኣለትን። ናብቲ ትኸዱ፣ ኣብ መሸጣ ትኸዱ፣ ኣብ ገለ ትኸዱ፣ ፈጺማ ክሰርሕ ኣይከኣለትን። እንታይ ገይሮም? ናብታ ንቡር መሊሶማ ማለት እዩ። ራሻ ኣብ 1929 ክሳዕ 32 ሰለስተ ግዜ ፈቲኖም ክቕይርዎ ነቲ ናይ ግዜ። ግዜስ ንቕይሮ። ትፈልጡ ኢለ ይሓስብ፣ ራሻ ዝበዝሐ ታይም ዞንስ ዘለዎም እዮም ኣብ ዓለም። 11 ታይም ዞንስ እዩ ዘለዎም ናይ ግዜ ክፍፍል ማለት እዩ። ክቕይርዎ ኢሎም ጽዒሮም። ናቶም ከዓ እንታይ ገይሮም? ሰሙንሲ ስለምንታይ ሸውዓተ መዓልቲ ዝኸውን? ሓሙሽተ መዓልቲ ንግበሮ ኢሎም ሓሙሽተ መዓልቲ ገይሮሞ። ኣይሰርሐትን። ሽዱሽተ መዓልቲ ገይሮሞ። ኣይሰርሐትን። ናበይ ከይዶም ሽዑ? ተመሊሶም ናብታ ንቡሮም ተመሊሶም። ግዜ ክትቅይሮ ኣይትኽእልን ኢኻ። ትማሊ ከተምጽኦ ክትስሕቦ ኣይትኽእልን ኢኻ። ትማሊ ክቕይር ዝኽእል ግን መን ኣሎ? እግዚኣብሔር ክቕይር ይኽእል እዩ። ከመይ መስለኩም? ንዝሞተ ሰብ የተንስእ። ዝሞተ ሰብ ሓሊፉ እንዲ ሓቂ ካብ ትማልስ ናብ ሎሚ ምጽእዎ። እግዚኣብሔር ጥራሕ ከምኡ ክገብር ዝኽእል። ኣልኣዛር ሞይቱ እንታይ ገይርዎ? ኣተሲኡ ኮፍ ኣቢሉ ኣሎ። ማርታ ብክሮኖስ ታይም እያ ትጓዓዝ፣ ወይ ከዓ ብናይ ግዜ ጥራሕ፣ በቲ ናይ እግዚኣብሔር ግዜ ኣይርዳእናን እዩ። መብዛሕትና ኣይርዳእናን እዩ እቲ ናይ እግዚኣብሔር ግዜ ናብኡ ክመጽእ እየ። ማርታ መጽያስ እንታይ ገይራሲ? የሱስ ምስ መጸስ፣ እዋ ክኸይድ እየ ናብቲ መቓብር ተበላስ፣ ኖ፣ ኖ፣ ኖ። ኮይዱ እንዲ ተወዲኡ እንዲ ኣርባዕተ መዓልቲ ገይሩ እኮ እዩ። ሞይቱ እዩ፣ ተቐቢሩ እዩ። ኖ፣ ኖ፣ ሕጂ ደኣ ተወዲኡ እንዲ እቲ ነገር ኢላቶ። ብናይ ግዜ ናይ ሰብ፣ እታ ናይ ግዜ ናይ ሰብ እያ ትኸይድ ማለት እዩ። ናይ እግዚኣብሔር ሰብ ዘይኮነ ናይ ግዜ ሰብ እያ ትኸይድ። የሱስ ክርስቶስ ከይዱ ግን እንታይ ገይሩ? እሱ ትማሊ ሎሚ ከምጽእ ስለ ዝኽእል ለውጡ ከሎ ንርኢ ማለት እዩ። ስለዚ ኣብ ትማሊ ክንነብር እግዚኣብሔር ኣይፈቕደልናን እዩ። ኣብ ሎሚ ክንነብር እዩ ዝደሊ ማለት እዩ። ሕጂ እቲ ሽግር ከዓ ሎሚ ከዓ ከይነበርናያ ብጭንቂ፣ ብምጉርምራም፣ ብስትረስ፣ ብዲፕሬሽን፣ ብኻልእ ነገራት ግዜና ነሕልፋ። ኢንጆይ ከይገበርናያ እታ ሞመንትሲ፣ መክብብ ምዕራፍ 5 እታ ግዜኻሲ እታ ሞመንትሲ ኢንጆይ ግበራ ይብለና። ብመን ኢኻ ኢንጆይ ትገብራ ወይ ትሕጎሰላ ወይ ባህ ትብለካ? ብመን? ብእግዚኣብሔር። ሎሚ ኸዓ ኢንጆይ ከይገበርናያ እታ ግዜ ትኸይድ። ጽባሕ ከዓ ክንፈርሃ ክንዝንብዳ። መጸት፣ ተሰብረት፣ ከም ዝኾነት፣ ከም ዝኸውን እዩ፣ ከም ዝኽመጽእ ኣይመጸን እኮ። ኩሉ እኮ እምሮና እዩ ደምጽኦ ዘሎ ኩሉ። ከምዚ ኸዓ ከይነበርና ነብል ማለት እዩ። እታ ካልኣይቲ ካይሮስ እያ። ካይሮስ ብጣዕሚ ተገርም እያ። ካይሮስ ሕጂ ማለት እዩ። እግዚኣብሔር ኣብ ሕጂ እዩ ዝነብር። እግዚኣብሔር ትማሊ ኣይኮነን ዝነብር። እግዚኣብሔር ጽባሕ ኣይኮነን ዝነብር። ካይሮስን ክሮኖስን ዝፈላለየሉ ኣይልካዕን እዩ። ሕጂ ስለ ዘይትልክዖ ኩሉ ግዜ ህልው እዩ እግዚኣብሔር። ሓቂ ከምኡ እንዳ ንብል ኩሉ ግዜ እንታይ እግዚኣብሔር ህያው እዩ፣ ህልው እዩ። ህያው ክንብል ከለና ሲ እግዚኣብሔር ሳብ ሕጂ እዩ ዝነብር። መጺናስ ክንልክዖ ኣይንኽእልን ኢና ማለት እዩ። ካይሮስ ንብሎ እዚ ግዜ እዚ። ሕጂ እታ ካይሮስ እግዚኣብሔር ንደቂ ሰባት ምብጻሕ ዝገብረላ ቅብልቲ ግዜ ተባሂላ ዘላ ካልኣይ ቆሮንቶስ ምዕራፍ 6 ወይ ከዓ ኣምሓርኛ ከዓ የተወደደች ሰዓት ዝብልዋ ማለት እዩ። ፍትውቲ ግዜ እግዚኣብሔር ንደቂ ሰባት ዝበጽሐላ፣ ቪዚቴሽን ኦፍ ጋድ ወይ ከኣ ናይ እግዚኣብሔር ምብጻሕ ዝከናወነላ እያ። እዚኣ ባዕልና ስሒብና ከነምጽኣ ኣይንኽእልን ኢና። እግዚኣብሔር እዩ ዝመጽእ። ሕጂ ሽግርና እንታይ እዩ? ትዕግስቲ ጌርና ንኸይንጽበ ዝኸብደና እንታይ እዩ? ኣብቲ ካይሮስ ስለ ዘይንፈልጦ፣ እቲ ናይ እግዚኣብሔር ግዜ ስለ ዘሸግረና ክንፈልጦ፣ እንታይ ንገብር? ሎሚ ክኾነልና ንኸይድ፣ ሎሚ ክኾነልና ንደሊ። ምሳሌ 13:12 እንታይ ይብልሲ? ዘገርም እዩ። ነዊሕ ትጽቢት እንታይ ገብሮ ንልቢ? የማህምኖ። ኩላትና ኢና ከምኡ ንኸውን ኣሕዋተይ። ሓደ ክልተ ኣይኮናን። ኩላትና ነዊሕ ክንጽበ ከለና እንታይ ንኸውን? ልብና ይምህምን። ኣብ እግዚኣብሔር ድጽበዩ ግና፣ ከምቶም መዘምራን ክብሉና ዝጸንሑ፣ ኣብ እግዚኣብሔር ጥራሕ ትጽቢቶም ዝገብር ግን፣ በዚ ተመጸ፣ በቲ ተመጸ፣ ልቦም ኣይምህምንን እዩ ማለት እዩ። እንታይ ይኸውን? ኣብቲ ግዜ ኣይኮነን ተወኪሎም ዝነብሩ ማለት እዩ። ስለዚ ዳዊት እዚኣ ተረዲኣቶ እያ። ንእግዚኣብሔር ተዓጊሰ ተጸበኽዎ፣ ንሱ ኸኣ እንታይ ገይሩ? ምድሓን ኣምጺሉ። ተዓጊሱ ስለ ዝተጸበዮ ማለት እዩ። እዚኣ ብጣዕሚ ኣገዳሲት እያ። ስለዚ እዚኣ እንተ ዘይተረዲኣትና፣ ኩሉ ናይ ክርስትና ህይወትና ጥዑም ኮይኑ ንኸይሓልፍ ኣበርክቶ ገብረልና። ተዓጊስካ ዘይምጽባይ ማለት እዩ። እቲ ሳልሳይ ካብዚ ድማ ንወስዶ እንታይ እዩ? ኣብቲ ናይ ግዜ ምጽባይ ዘገርም ነገር፣ ሓደ ሓደ ግዜ በቃ ትጽዕር፣ ትጎዪ፣ እዚኣ እያ እታ ፎርሙላ፣ ወይ ከኣ ኣምሓርኛ ቀመር ዝብልዋ፣ ወይ ከኣ ቀመር እውን ኣባና ኣበሃል ይኸውን እዩ። ግን ፎርሙላ ኢልና ዘቐመጥናዮ ነገር፣ ሎጂክ ዝበሃል ነገር፣ ኣመኽንዮኣዊ ንብሎ ስነ ሞጎተ፣ ከምኡ ዘቐመጥናዮ ስእሊ ኣሎ። ንእግዚኣብሔርስ ኣብ ሓደ ባክስ ነእትዎ እሞ፣ ከምዚኣ ጥራሕ ክትከውን ትኽእል ኢልና ንሕዝ ሓደ ነገር ማለት እዩ። ንኣብነት፣ ንፉዕ ጎያያይ፣ ጎያያይ ንፉዕ ኣሎ ምሽ? በቃ ፈጣን። መን እዩ ፈጣን ጎያያይ ኣብዚ ቀረባ እዋን ዝተኸሰተ? ትፈልጥዎ ዲኹም? ኣጆኹም። ዩሴይን ቦልት ዝበሃል ወዲ ሰሚዕኩሞ ኣለኹም ዲኹም? ዩሴይን ቦልት ሓያል ዝኾነ ጎያያይ እዩ። ኣብዚ ኣብ ውድድር እዚ እንተኣትዩስ፣ ዋ፣ እሱ ክስዕር እዩ፣ እዚ ደኣ መን ክስዕሮ ኢልና ኣብ ኣእምሮና ንፈጥሮም ፎርሙላታት ኣለዉ። በዓል ዩሴይን ቦልት፣ ካልኦት እውን ኣለዉ። እዚኣቶም ኣብ ኣእምሮና ስለ ዝፈጠርና፣ ብሽክለታ ትፈትዉ ኸኣ ኣለኹም፣ ኣብዚ ብሽክለታ ትፈትዉ፣ ብሽክለታ ትፈትዉ ኣለኹም። ብሽክለታ ኸኣ ንፉዕ ተጻዋታይ ዝበልካዮ፣ እዚ ክስዕር ኢልካሲ ኣብ ኣእምሮኻስ ኣስፊርካዮ፣ ቀዲምካ ዝሓሰብካዮ ነገር ኣሎ። ሕጂ ኩሉ ግዜ ግን ከምኡ ይከውንን እዩ። እዚኣ መክብብ ምዕራፍ 9 እሞ ንዑናይ። መክብብ ምዕራፍ 9 ቁጽሪ 11። መክብብ ምዕራፍ 9 ቁጽሪ 11። ኩሉ ግዜ ከምቲ ዝደለኻዮ ነገር ከም ዘይከውን ዝገልጽ ጽሑፍ እዩ እዚ። ኣብ ትሕቲ ጸሓይ ከኣ ጉያ ንፈጣናት ሓዙ። ጉያ ሓደ ንፈጣናት፣ ውግእ ንጀጋኑ፣ እንጌራ ንጥበበኛታት ሰለስተ፣ ሃብቲ ንኣእምሮኛታት፣ ሞገስ ንብልህታት ሓሙሽተ፣ ከም ዘይኮነሎም ተመሊሰ ርኢኹ። እቲ ግቡእ ክኸውን ዝግባእ፣ ጎየይቲሲ መን እዮም ክኾኑ ዝግባእ? እቶም ፈጣናት ጉያ ክስዕሩ እዩ ዝግባእ። ግን ከምኡ ኣይኮነን ህይወት ኢሉና። ትሕቲ ጸሓይ ከምኡ ዘይኮነሉ ኩነታት ኣሎ። ካልኣይ ድማ እንታይ ኢሉ? ውግእ ጀጋኑ እንዲኻ ክስዕር ኣብ ውግእ ትጽበዮም። ጀጋኑ ግን ኣይስዕሩን ሓደ ሓደ ግዜ ማለት እዩ። ሞገስ ብልህታት ዝኾኑ ሞገስ ክረኽቡ፣ ፌቨር ክረኽቡ ትጽበ ማለት እዩ። ከምኡ ግን ኣይኮነን። ራብዓይ ድማ እንታይ ኢሉና ኣሎ? ሃብቲ ኣእምሮኛ ዝኾነ፣ ጥበበኛ ዝኾነ ሃፍታም ክኸውን ትጽበዮ። ኩሉ ኣእምሮኛ ዝኾነ ሃፍታም ክኸውን ድዩ? ኣይከውንን እዩ። ሓቀይ? ስለዚ እንታይ ኢሉ? እዚኣ 12 ረኣይዋ ሽዑ። ሰብ ከኣ ነታ ግዜኡ ኣይፈልጣን እዩ እሞ፣ ከምቶም ኣብ ክፉእ መርበብ እተገፉ ዓሳ፣ ከምተን ብመፈንጥራ እተፈንጥራ ኣዕዋፍ፣ ከምኡ ኸኣ ደቂ ሰብ ድንገት ምስ ዝወርዶም ብኽፉእ ግዜ ይፍንጠሩ። ሃንደበትን ክትቆጻጸሮ ዘይትኽእልን ነገር ኣብ ግዜ ዱብ ይብለካ እሞ ትዕግስትኻ ይጸበካ። ተዓጊስካ ንእግዚኣብሔር ምጽባይ ትኣቢ። ከማይ ዝብለና ዘሎ ንጉስ ሰሎሞን። ስለዚ ኩሉሲ እቲ ተዓጊስካ ንኸይትጽበ ዝገብረካ ሓደ ድማ እንታይ እዩ? እቲ ዘቐመጥካዮ ሎጂክ ወይ ከዓ እቲ ዘቐመጥናዮ ፎርሙላ ጌጋ ክኸይድ ከሎ እንታይ ንኸውን? ወይ ከዓ ዘይከውን ክኸውን ከሎ እንታይ ንገብር? ተዓጊስና ምጽባይ ንእግዚኣብሔር ንገድፎ ማለት እዩ። ሓቀይ? ከምኡ እንዲ ሓቀይ? ተምሃራይ ድሕሪ 4 ዓመት ትምህርቲ ክውድእ ኢሉ ይግስግስ። ኣብ መንጎ ግን ይሓምም ወይ ከዓ ሽግር ይገጥሞ። ትምህርቲ ኣይውድኣን። እንታይ ይኸውን? ዲስኣፖይንትድ ይኸውን። ሓቀይ? ተዓጊስካ ምጽባይ ካብ ሽዑ ዘለዎ ትምህርቲ እንታይ ይገብር? እንዳኸበዶ ይኸይድ ማለት እዩ። ስለዚ ተዓጊስና ክንጽበዮም ዘይገብሩና ከዓ ካልእ ሳልሳይ ከዓ እንታይ፣ ራብዓይ ከዓ እንታይ እዩ? ኣብ ተመክሮ ኢለኩም ኣለኹ። ራብዓይ ከዓ እንታይ እዩ? እቲ ሎጂክ ናትና ስለ ዘይሰርሕ። እግዚኣብሔር ልዕሊ ሎጂክ እዩ ኣሕዋተይ። ብሎጂክ ክኸይድ እዩ፣ ልዕሊ ሎጂክ እዩ። ሚራክልስ፣ ተኣምራት ሎጂክ ጌርካ ክትፈትሖም ኣይትኽእልን ኢኻ። ምዉት ክትስእ ይኽእል ዶ ብሎጂክ? ሳይንስ ክፈትሖ ይኽእል? ኣይክእልን እዩ። ተኣምራት ዘበለ ነገር ተፈጥራዊ ዝኾነ ሕጊ ዝሓለፈ እዩ። እግዚኣብሔር ጥራሕ ክኸውን። ጎዳጉዲ ሲ ንፋስ የለን። እንታይ ገይሩ ግን ኢሉና? ማይ ትመልኦ። ምዉት ይትስእ ትርኢ። ስለዚ እግዚኣብሔር ኣብቲ ናትና ሎጂክ ጥራሕ ስለ ዘይሰርሕ፣ እቲ ተዓጊስና ምጽባይ ዝበሃል ነገር ከነቋርጾ ጽቡቕ እዩ ማለት እዩ። ክንገድፎ ጽቡቕ እዩ። ምኽንያቱ ኤፌሶን ንዑናይ ምዕራፍ 5 ቁጽሪ 15ን 16ን። ኤፌሶን ምዕራፍ 5 ቁጽሪ 15ን 16ን። ኣጠቓቕማ ናይ ግዜ ጳውሎስ ኣብዚኣ ተጠቂሙ ከመይ ጌርና ግዜና ክንጥቀም ከም ዘለና። እምበኣርሲ ቅንያቱ ክፉእ እዩ እሞ ግዜ ዓዲኩም ከም ለባማት እምበር ከም ዓያሱ ዘይኮነ ከመይ ብጥንቃቐ ከም ትመላለሱ ተመልከቱ። ሕጂ ግዜ ሲ ትዕድጎ ነገር እዩ ማለት እዩ። እቲ ክሮኖስ ግዜ ሲ ዓዲካ ትጎየሉ እዩ ደኣ እምበር ትማሊ ጽባሕ ጥራሕ እንዳበልካ ሎሚ ከይነበርካ ትኸዶ ኣይኮነን። ሓደ ካብቲ ኣሸጋሪ ዝገብሮ ክርስትና ዘሸግረና ንኹላትና ተዓጊስና ምጽባይ እቲ ድሌታትና ቀልጢፉ ስለ ዘይፍጸም እዩ። ዘይተፈጸመ ድሌት ድማ እንታይ እዩ ዝገብር? ትዕግስትኻ ይህውኸካ። ምሳሌ 13፣ 12፣ 11ን 12ን ከመይ እያ ትብል? ዘይተፈጸመ ድሌት ሲ፣ ዝተፈጸመ ድሌት ሲ እንታይ ኢልና? ኦም ህይወት እዩ። ሕጂ እቲ ድሌታትካ ምፍጻም ምስ ኣበየ ካልእ ድማ ድሌታትካ ምፍጻም ምስ ኣበየካ ትዕግስቲ ተጽብብ። ሽዑ እንታይ ትገብር? ምስ ኣምላኽ ትበኣስ። ኣምላኽ ከምዚ ኢለካ ነይረ ሓደ ሓደ ግዜ እሞ ኣምላኽ ኢዱ ወጢጥካ ከማን ከተግብሮ ትደሊ ማለት እዩ። ስለዚ ንእግዚኣብሔር ተዓጊስካ ምጽባይ እዩ ዘዋጽእ። በዚ ይኹን በቲ ብዘየገድስ ተዓጊስካ ግን ኣብ መሐለዊኻ ኾንካ ደው ምባል እዩ ዘዋጽእ። ምኽንያቱ እግዚኣብሔር ከምኡ እንተጌርካ ሰለስተ ነገራት ተርእዮ ኣለኻ። ሓደ ንእግዚኣብሔር ዘለካ ፍቕሪ ምፍታው፣ ኣዚኻ ከም ትፈትዎ ንእግዚኣብሔር ምልክትካ እዩ ማለት እዩ። ምኽንያቱ ናይ ወጻኢ ዘሎ ድምጽታት፣ ናይ ወጻኢ ዘሎ ሽግራት፣ ናይ ወጻኢ ዘሎ ጸገም ኣብ ልዕሊኻ ድመጽእ ጽልዋ ይገብረልካን እዩ። ናይ እግዚኣብሔር ፍቕሪ ሲ ኣይጎድልን እዩ። በዚ ይኹን በቲ፣ ሃፍታም ኩን ድኻ፣ ሰኣን ርኸብ፣ ምንም ሽግር የብሉን ማለት እዩ። ተዓጊስካ ንእግዚኣብሔር ትጽበዮ። ስለዚ እዚኣ ብጣዕሚ እዩ ዝደልያ እግዚኣብሔር። ዳዊት ድማ እዚኣ ተረዲኣቶ ስለ ዝኾነት እያ ካብ ኣቤሴሎም ወዱ ክሃድም ከሎ ንርኢ፣ ካብ ሳኦል ክሃድም ከሎ ንርኢ። ዘገርሙ ኸዓ ኣፖርቹኒስቲክ ዝበሃሉ ኸዓ ኣለዉ። እዞም ኣፖርቹኒስቲክ ከዓ መጺኦም፣ እዚኣቶም ከዓ ዘገርሙ እዮም። ኣፖርቹኒስቲክ ምዃን ዘይኮነ ኣፖርቹን ታይም ምጥቃም እዩ። ኣፖርቹኒስቲክ ጥቕመኛ ማለት እዩ። ተትጥዕሞ ዝኸይድ ሰብ፣ ኣብዚኣ ትጥዕም እትው እብል፣ ኣብቲኣ ትጥዕም እትው እብል፣ ግን ሓቂ ፕሪንስፕል ዘይብሉ ሰብ ማለት እዩ። በዓል ሽምዓ ኣጋጢሞሞ፣ ሽምዓ ከምኡ እዩ ነይሩ። ፂባ ኣብ ዝሓለፈ ርኢና ነርና፣ ከምኡ እዩ ነይሩ። እዚኣቶም ኦፖርቹኒስቲክ እዮም ማለት እዩ። ስለዚ እቲ ኣፖርቹን ታይም፣ እቲ ኣጋጣምን ግዜን ሂብና ዘሎ ንዑ ክንጥቀመሉ እግዚኣብሔር ይደሊ። ብትኽክል ኣጠቓቕማ፣ ብትዕግስቲ እንዳተጠቀምና፣ እንዳተጸበና ንኣምላኽ ክንጥቀመሉ ይደሊ ማለት እዩ። ዘገርም ነገር ኣብታ መክብብ እሞ ንዑናይ መክብብ ምዕራፍ 9 ሰሎሞን ክዛረብ ከሎሲ ከምዚ ኢሉ ኣሎ፣ ኣብታ ዝነበርናያ ጥቕሲ ማለት እዩ። እንታይ ኢሉሲ? እታ ትግርኛና ቁሩብ ሕይል ኢላ እያ፣ ግን ደሓን ከተብልዋ ኢኹም ማለት እዩ። ቁጽሪ 10፣ ምኽንያቱ ጌጋ ምርዳእ ናይ ሲኦል ስለ ዘለና ኣብ ሓደ ሓደ ግዜ፣ ምዕራፍ 9 ቁጽሪ 10 ረኣይዋ። ኣብቲ እትኸዶ ሲኦልሲ ዕዮን ሓሳብን ፍልጠትን ጥበብን የልቦን እሞ፣ ኢድካ ክትገብሮ እትረኽቦ ዘበለ ኩሉ ብምንታይ ግበሮ? ብምንታይ ግበሮ? ብሓይልካ ግበሮ። እታ ሲኦል ኢልዋ ዘሎ መቓብር ማለት እዩ። ኣብቲ ክትኸዶ ዘለኻ ሞት እንድዩ። ሕጂ ናብቲ ሞት ቅድሚ ምኻድካሲ፣ ሕጂ ኣብዚ እዋን እዚ ትገብሮ ዘበለ ኩሉ ብምንታይ ግበሮ? ሙሉእ ሓይልኻ ጌርካ ግበሮ እዩ ዝብል ዘሎ። ከምዚ 50 50 ኣይትኺድ፣ 60 40 ኣይትኺድ። ብሙሉእ ሓይልኻሲ ተንቀሳቐስ። ወንጌል ምስባኽ ንኣብነት ተኾይኑ ብሙሉእ ሓይልና ንንቀሳቐስ። ኩላና ንደክም ኢና ሓቂ፣ ግን እግዚኣብሔር ዝደልዮ ከምኡ እዩ ማለት፣ ተዓጊስካ ምጽባይ፣ ብሙሉእ ሓይልኻ ትጽበዮ ንኣምላኽ። እግዚኣብሔር ከኣ ንሕና ንኣማልኽትኻ ኣይንሰግድን ኢና። እንታይ ማለት እዩ? ተዓጊስና ንጽበ። ተኾነ ጽቡቕ፣ ተዘይኮነ ግን ንኣምላኽና ካብ ምስጋድ፣ ንኣምላኽና ካብ ምፍቃር፣ ንኣምላኽና ካብ ምውዳስ ደው ኣይንብልን ኢና ማለት እዩ። እቲ ዘገርም ነገር ኣብ መጽሓፍ ምሳሌ እውን ኣሎ። እንታይ ኢሉ? ከምዚ ብዙሕ ነገር ነቶም ጎየይቲ፣ ነቶም ክገልጽ ጸኒሑ፣ ነቶም ፈጣናት ገለ እንዳበለሲ፣ ድሓር እንታይ ኢሉስ? ንኽልቲኦም ግን፣ ንኹሎም ግን እንታይ ኢሉ? ክልተ ነገር ይወሃቦም እዩ፣ ግዜን ኣጋጣምን ኢሉ። ሕጂ እታ ኣጋጣሚ፣ እታ ኦፖርቹኒቲ ትበሃል ነገር፣ ንሳ ብትኽክል ክንጥቀመላ ከለና እግዚኣብሔር ባህ ብሎ ማለት እዩ። ተዓጊስካ ምጽባይ ይደሊ እግዚኣብሔር ካባና። ቀሊል እዩ ማለት ኣይኮነን፣ ግን ክግበር ዝደልዮ እግዚኣብሔር እዩ ኣብ ህይወትና። ሓደ ካብቲ ቀሊል ዘይገብሮ እንታይ እዩ? ከም ዝበልኩኹም፣ እቲ ሲስተምና እዩ ከምኡ ዘይገብረና። ኣነ ሕጂ ቀደም ገርመኒ እዩ። ኣብዚ ዓዲ ክመጽእ ከለኹ ሴልፎን ኣይነበረ፣ ኣሽንኳይ ሴልፎንስ ከም ሓሳብ ከማንሲ ኣይንፈልጦን ኢና ነርና ኣብዚ ዓዲ ክመጽእ ከለኹ። ሽዑ ዝነበረኒ ትዕግስትን ሕጅን ሰማይን ምድርን ኮይኑ ማለት እዩ። ሓቀይ እንዴ? ሕጂ ኣቲኻ GPS ትጥቀም። ቀደም ሓበሬታ እዩ። በየንያ በቲ ኣንጎሎ ተጠወ፣ በቲኣ ኺድ። ኖ፣ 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 በቲ ሓደ ኺድ ይብለካ። ብሃሰሰ ለባም ኣብ ገሊኡ ትኣቱ ማለት እዩ። ሓደ ግዜ ዝከረኒ ኣብ ዋሽንግተን DC ሓንቲ ቦታ ክኸይድ ደልየሲ፣ ኣተሓባብርኡ፣ ሓደ ሓደ ከዓ ንፉዓት ሓበርቲ ይኮናን። ኣተሓባብራ ጽቡቅ ገይሩ እዩ ሓቢርኒ። ሕጂ ሓቢርኒ ኢለ ኸይደ። ዘዊረ ዘዊረሲ ኣብቲ ናይ ፔንታገን ሲቲ ኣብኡ ኣትየ። ፖሊስ ኣሎ ኣብ ላዕሊ ከምዚ ኢሉ ጥምተኒ። ሕጂ ኣነ ኸዓ ዝኸይድ ኣለኹ። እቲ ድፍረት ካሳ ጣውያይሲ ብኸምዚ ተጠውየ። ውፅእ ኢሉ ርኢኒ፣ እግዚኣብሔር ሓሊኒ መቸም ወላ ሓንቲ ይበለንን ወፂአ ኸይደ ማለት እዩ። ከምዚ ሓደ ሓዊ ዝበሎ ሓበሬታ ክህብ ከሎስ እንዳሰሓቕና ክንዛረብ ኢለ እየ። ሓበሬታ ክህብ ከሎስ ኣብ ሃይወይ ነይሩ ሰብ ማለት እዩ። ሽም ኣይነገረኩምን እየ። ኣብ ሃይወይ ነይሩ። ሕጂ ኣብ ሃይወይ ኮይኑሲ ምፀኒ ኢልዎ። ኣበይ? ኣብታ ሃይወይ፣ ፍሪወይ ይብሎ። ኣበይ ፍሪወይ? ኣብ ፍሪወይ እንደ ዝብለካ ዘለኹ። ብቐዳማይ ናይ ታሪኻ ንምሽ ኣብታ ፍሪወይ ምጻእ እብሎ። እሞ እንታይ ኣሎ ኣብቲ ፍሪወይ? እንታይ ክብለካ፣ መንደቕ ኣሎ በዚ። ኣብዚ ዘመን እዚ ከለና፣ ኣብ ከምዚ ዘመን ከለና ትዕግስቲ ነይሩ። ትዕግስቲ ግን ነይሩ። ሕጂ ትዕግስቲ ናይ ሴልፎን፣ ማይክሮዌቭ፣ ኩሉ ነገር ቴክኖሎጂ መጺኡ፣ ልብና ጽም፣ ኣጽም፣ ኣጽም፣ ኣእምሮና ጽም፣ ኣጽም መሰበለና። ሕጂ ትዕግስቲ፣ ዋ፣ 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 ዋ። ንእሽተይ ነገር ተደንጉያትካ ካልእ ነገር ኢኻ ትኸውን። ማይክሮዌቭ ምግቢ እትው ኣቢልካያ ቀልጢፋ ወይዓ ተዘይመጽያ ዕግርግር እዩ። ኣፍሪቃ ከይድካ ኢንተርነት ክትጥቀም ተደሊኻ ኸ? ከመይ እያ? ጢጥ ትብል ነይራ ናይ ቀደም ኢንተርነት። ትዝክርዋ ዲኹም? ጢጥ እንዳበለት እያ ትመጽእ። ዜና ክንሰምዕ ተሃዊኽና ንመጽእ። ዋ፣ ደንጉያ እያ ትመጽእ። ከምኡ ኩሉ ነገር እንታይ ዝገብረካ እዚ ትዕግስትኻ ዝወድአካ እዩ። እንታይ ኣምጺእዎ እዚ? ቴክኖሎጂ። ቴክኖሎጂ ኸዓ ዓብዪ ኣበርክቶ ገይርልና። ትዕግስቲ ሃልዩና ንኣምላኽና እንዳጸለና ብትዕግስቲ እንዳተጸበና ንኸይንኸይድካ ዓብዪ ኣበርክቶ ገይሩ። ሕጂ እሞ ኸዓ ዙም መጺኡ፣ ብሩኽ ዙም፣ ኣዝዩ ብሩኽ እዩ ዙም እኳ። ኣብ ኮቪድ ረዲእና፣ ሕጂ ግን ቤተ ክርስቲያን ምምጻእ ኸዓ ሰብ ከልኪሉልና። ብጣዕሚ እዩ ዘሕዝን። ሕጂ ዙም መተካእታ ቤተ ክርስቲያን ኣይኮነን። መተካእታ ቤተ ክርስቲያን ኮይኑ ከገልግል ግን ይረአ ኣሎ። ቴሌኮንፈረንስ፣ ኩሉ እዚ መተካእታ ቤተ ክርስቲያን የለን። ናይ ቅዱሳን ሕብረት ብኣካል እንዳተራኸብካ ጸሎት ትጽልዮ ድዩ ትዝምሮ ድዩ የለን። ንዑ ዝትክእ የለን። መመላእታ ደኣሉ እምበር መተካእታ ኣይኮነን። ሓደ ሓወሲ ብቐዳማይ እንታይ ኢሉኒሲ፣ ብጣዕሚ ገሪማትኒ። ኣምሓርኛሲ ምስላ ኣላቶም ኢሉ። ካነጋገር ይፈረዳል፣ ካያያዝ ይቀደዳል ኢሉኒ። ገሪማትኒ። ክልተ ኣርባዕተ ቃላትሲ ሰፊሕ ዝኾነ ትርጉም ክወጸለን ዝኽእል ቃላት ሂብኒ። ካብቲ ኣተሓሕዝኡ ሰብሲ ይቀደዳል፣ ክትመዝኖስ ትኽእል ኢኻ። እንታይ ይገብር ኣሎ ማለት እዩ። ዙም ተጠቂምካ ኮፍ ኢልካ ሻሂ እንዳሰተኻ፣ ምናልባት ንዓይ ጥዑም ኣይኮነን። ምኽንያቱ ናብ ቤት እግዚኣብሔር ንኺድ ምስ በሉኒስ እንታይ ገበርኩ? ብዙም ኪድ ምስ በሉኒስ ኢሉ ምጽሓፈ። እግዚኣብሔርሲ እንታይ ቅድሚት ይፈልጥ እዩ፣ ድሕሪት ይፈልጥ እዩ፣ ሓቀይ? ከምኡ ኢሉስ ምጽሓፈ ነይሩ እግዚኣብሔር። እንታይ እሞ ንእግዚኣብሔር ኩሉ ፈልጦ እዩ። ግን እንታይ ኢሉ? እቲ ኣካል ምርኻብ ይደልዮ እዩ እግዚኣብሔር። ተዓጊስካ ምጽባይ፣ ተዓጊስካ ምጽባይ። ኣይንሰልኪ። እቲ ንሕለሎ ዘለናሲ ተሓሊልናስ ካብቲ ናይ እግዚኣብሔር ቦታስ ኣይንውጻእ። ኣብቲ ቦታና ኮይንና ቀጻሊ፣ ኮንቲኒዋሊ፣ በቃ ቀጻሊሲ ኣብቲ ትዕግስቲ ኣብኡ ደው ንበል። የሸግረና ድዩ? እወ። በዚ ኣብ ፓርክ ክትገብሩ እንተ ደኣ ከይድኩምሲ፣ ሰዓት ኣኺላ እንተኢልኩምሲ፣ በቃ ዓቕልኻ ይጸበቅ፣ ሓቀይ? ግን ንዓኣ ሸዓ ትምህርቲ ትወስድ። ሓደ ሰባኻይ ከምዚኣ ክሰብኽ ውዒሉ፣ ትዕግስቲ ትብል ፕሮግራም ሰቢኹስ ውጽ ኢሉሲ፣ ኣብቲ ኣፍ ደገ እንዳዘወረ እንዳኸደ ከሎስ፣ ሕጂ እውን ሽሙ ይነግረኩምኒ። ሓደ መኪና እትው ኢልዎሲ፣ እዋ፣ ክነግረኩም ኣይክእልን እየ። በቃ ከምዚ ኤሌክትሪክ ዝሓዘ እዩ ተቓጺሉ። እንታይ እዩ ዝገብር ዘሎ? እንታይ ሕጂ ኣትይኒ ዶ? ገለ ገለ። እታ ትምህርቲ ዝሰብካ ዝወዓለ እንታይ እያ? ትዕግስቲ እያ። ስለዚ ካብዚ ምስ ወጻና እንታይ ክኸውን የብሉን? ክሃፍፍ የብሉን ማለት እዩ። ሓቀይ? እታ ተሸግር ነገር እንታይ እያ? ውጽእ ምስ በልካ፣ ካብዚ ኣፍ ደገ እታ ድርኩኺት ውጽእ ምስ በልካ ሃፊፋ ትኸይድ ተኾይና፣ ከመይ ኢላ ትኸውን ማለት እዩ። ሕጂ እግዚኣብሔር እንታይ ኢሉና? መልእኽቲ ዝበና ዘሎ፣ እግዚኣብሔር ኣነ ምሳኹም እየ እሞ፣ ተዓጊስኩም ተጸበዩኒ። ጎይታ የሱስ ክርስቶስ ክመጽእ ንናፍቖ እንተ ደኣ ኮይንናስ፣ ኣብ መሐለዊና ኮይንና ኢና ንጽበዮ እምበር፣ ገለ ነገር ሓቲትናዮ፣ ሓቲትናዮ ኣይኮነን፣ ኣይ በቃ ኣይገብረለይን ኢልና ገዲፍናዮ ክንከይድ ኣይኮነን። ኣብ ካልኣይ ጴጥሮስ ምዕራፍ 3፣ እዚኣ ኢለ ክውድእ እየ። ከምኡ እዮም ኢሎሞ፣ መላገጽቲ ነይሮሞ ኣብቲ ግዜ እቲ፣ መላገጽቲ ብዛዕባ ጎይታ የሱስ ክርስቶስ ዘላግጹ ማለት እዮም። ካልኣይ ጴጥሮስ ምዕራፍ 3። ካብ ቁጽሪ 3 ክጅምራ። ኣብተን ዳሕሮት መዓልትታት ከም ፍትወት ርእሶም ዝመላለሱን ዘላግጹ መላገጽትን ከም ዝመጹ ቅድሚ ኩሉ እዚ ፍለጡ። ንሳቶም ከኣ፣ "ተስፋ ምጽኣቱ ደኣ ኣበይ ኣሎ? ካብታ ነቦታትና ዝደቀሱላ መዓልቲ፣ ካብ መጀመርያ ፍጥረት ሒዙ ኩሉ ከምዚ ዝነበሮ እዩ ዘሎ" ክብሉ እዮም። እታ ናይ መወዳእታ ኸኣ፣ እዞም ሰባት እዚኦም ዝተጠቀሙላ ስነ ሞገተ ወይ ከዓ ሞገተ እንታይ እያ? ፍጥረት ከም ዘለዎ ኣሎ፣ ኮኾብ ኣብ ዘላታ ኣላ፣ ጸሓይ ኣብ ዘላታ ኣላ፣ ለውጢ ይረኣናን። ስለዚስ ክመጽእ ኢልና ንጽበዮ ነገርሲ ስቕ ኢልካ ሃለውለው እዩ። ትብሉና ዘለኹምሲ የሱስ ክመጽእ እዩ ማለትሲ ሃለውለው ኢኹም ትዛረቡ ዘለኹም። ኣብ ፍጥረትሲ ለውጢ ኣይረኣናን። ስለዚ እግዚኣብሔር ፈጣሪኡ እንተ ደኣ ኮይኑሲ፣ ፍጥረት ድማ ለውጢ ዘይርኢ እንተኾይኑስ፣ ከመይ ገይሩ እዩ ጎይታ ክመጽእ ኢልና ክንኣምነኩም እዮም ዝብሉ ዘለዉ። ሕጂ መካትዒ ዘቕርብዋ ነጥቢ ቀዳማይ ብዛዕባ ፍጥረት እያ። ንኣብነት ግራቪቲ ተለዊጡ ፈልጥ ድዩ? ግራቪቴሽናል ፎርስ ካብ ንፈልጦ ተለዊጡ ፈልጥ? መሬት ስሕበት ተለወጠ። ሕጂ ንዑታት ዓይነት ምኽንያት ጌርካ ጎይታ የሱስ ክርስቶስ ፈጣሪኡ ከም ዘለዎ እዩ ዘሎ፣ መላ ሓንቲ ለውጢ ስጋዕ ዘየለሲ ንሕና ሽግር የብልናን ኢሎሞ። ካልኣይቲ ዘቕረብዋ ድማ ኣቦታትና ቀደም፣ ቀደም መጺ ሕጂ። ኣየ እዛ ቀደም እዚኣ፣ ቀደም፣ ቀደም መጽያ። እንታይ ኢሎሞ? ቀደም ኣቦታትናሲ ከምዚ ኢሎምና፣ ቅድሜና ዝነበሩ ነቢያት ክመጽእ ኢየሱስ ኢሎምና፣ ኣይመጸን። ቅድሜና ዝነበሩ ኣቦታት በዓል ኣብርሃም የሱስ ክመጽእ ኢሎምና፣ በዓል ነቢ ኢሳያስ፣ ነቢ ሚልክያስ ግን ኣይመጸን። ካልኣይ ምጽኣቱ ማለት እዩ። ስለዚ ሲ ከመይ ጌርና ኢና ሕጂ ክንመጽእ ኢልና ክንጽበዮ ኢሎሞ። እንታይ እዚ ትዕግስትኻ ምጽባብ። ድሓር እንታይ ኢልዎም? ቁጽሪ 8 ረኣይዋ፣ ደስ ትብል ቃል ተዛሪብዎም። ግናኸ ኣቱም ፍቑራተየ፣ ኣብ እግዚኣብሔር ሓንቲ መዓልቲ ከም 1000 ዓመት፣ 1000 ዓመት ከኣ፣ 1000 ዓመት እውን ከም ሓንቲ መዓልቲ ምዃኑ፣ እዛ ሓንቲ ነገር እዚኣ ኣይትሰወርኩም። ሓንቲ ንስኹም ስሒትኩማ ዘለኹም ናይ እግዚኣብሔር ግዜ፣ ናይ ሰብ ግዜን በበይኑ እዩ ኢልዎም። እስኹም ብናይ ሰብ ግዜ ኢኹም ትኸዱ ዘለኹም። እግዚኣብሔር ግን ቅብልቲ ሰዓት ኣላቶ ዝመጻ። ሃንደበት እዩ ዝመጽእ። እግዚኣብሔር ክመጽእ ከሎ ግን ካብ ኣንኤክስፔክትድ እዩ ዝመጽእ። ዘይተጸበኻዮ ዱብ እዩ ዝብል እምበር፣ የሱስ ክርስቶስ ክመጽእ ከሎስ ዱብ እዩ ክብል እምበር፣ ሶኒ ክመጽእ እንተ ኢልና ደኣ፣ እዋ፣ ተዳሊኻ ሽዑ ደኣ፣ እ? ሰንበት ካልእ ጸኒሕካ ሶኒ ማለት ሰንበት ኩሉ ነገር ንስሓታት ተኣትዩ ገለ ማለት እዩ። ኣይኮነ፣ ኩሉ ግዜ ክዳሎ እዩ ዝደሊ እግዚኣብሔር። ኢኹም ሳደን እዩ ዝመጽእ፣ ኣንኤክስፔክትድ እዩ ዝመጽእ ኢሉና። ምኽንያቱ ትሓስብዎ ዘለኹም ግዜ ሲ ብናይ ሰብ ግዜ ኢኹም ኢሉና። ስለዚ ኣሕዋተይ ኩላትና እንታይ እዩ ተዓጊስና ንእግዚኣብሔር ንጸበዮ። ዝኾነ ዓይነት ሕቶ ዘለና ተዓጊስና ንእግዚኣብሔር ንጸበዮ። ተኾነ ጽቡቕ፣ ተዘይኮነ ጽቡቕ። መን ሒዝና ኣለና? ባዕሉ እግዚኣብሔር። እግዚኣብሔር ሒዝና እንዲና። ካልእ ተኾነ እውን እንተዘይኮነ ከዓ ቴምፖራሪ እዩ፣ ግዜያዊ ነገር እዩ። ኩሉ ገዲፍናዮ ንኸይድ ነገር እዩ። ምንም እኮ ሓደ ሓደ ግዜ እኮ ከምዚ ኩሉ ሒዝናዮ ንኸይድ እዩ ዝመስለና። ከምኡ ስለ ዝመስለና ኢና ንጋገ። እቲ ዘይሓልፍ እግዚኣብሔር ጥራሕ እዩ። እቲ ዘይሓልፍ ዘለኣለማዊ እዩ። እቲ ዘይሓልፍ ህይወት ዝሃበና ዘዌ፣ እቲ ህይወት እቲ እዩ፣ ዘለኣለማዊ ህይወት እዩ። እቲ ዘይሓልፍ እቲ ዝጽበየና ዘሎ፣ ንጽበዮ ዘለና ጎይታ እዩ፣ የሱስ እዩ። ስለዚ ንዑ እንዳጠመትና በቲ ናይ ዘለኣለም ፐርስፐክቲቭ፣ በቲ ናይ ዘለኣለም ኣዒንቲ እንዳረኣና ኣለኣልና ኣብዚ ንነብር፣ ኣብዚ ምድራዊ ንነብር እምበር በዚ ናይ ቴምፖራሪ ዝኾነ ግዜ ኣይኮናን ተሓጺርና ንነብር። እንታይ ኢሉ ኣብርሃም ሲ ሃፍታም ሰብኣይ ነይሩ፣ ኣዝዩ ሃፍታም ሰብኣይ፣ ኣዝዩ ኣዝዩ ሃፍታም ሰብኣይ ነይሩ ኣብርሃም። ግን እንታይ ነይሩ? ገዛ ኣይነበሮን ናይ ገዛ ርእሱ። ዘገርመኒ ሰብ እዩ ኣብርሃም። ድንኳን እንዳሰርሐ እዩ ዝኸይድ ነይሩ ካብ ዓዲ ዓዲ። ናቱ ዝኸውን ሲ ገንዘብ፣ ገዛ፣ ገለመለ ዝበሃል የብሉን። እንታይ ኢልና ኣብ ዕብራውያን? ከም ስደተኛ ኮይኑስ ይቕመጥ ነይሩ ኣብዛ ምድሪ እዚኣ ኢልና። ንመን? ነቲ ዝመጽእ ዘሎ እንዳተጸበየ። ብጣዕሚ ዘገርም እዩ። ሕሉፍ ሓሊፉ ሲ እቲ መቓብሩ ከይተረፈ ሲ ዓድጉለይ ኢሉ ሲ ይልምኖ። እቲ መሬት እኮ ተዋሂብዎ እኮ እዩ። ኖ፣ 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 እዚ ዘይናተይ፣ እዚ መሬት እዚ ኣይናተይን እዩ፣ ስደተኛ እየ፣ ክዕድጎ ደኣ። ኣንታ እንታይ ዝዕድግ ኣለካ እስኻ ደኣ ተበልዎ፣ ኖ፣ ኖ፣ ክዕድጎ እየ። መቓብር ናይ ሰበይቱ ማለት እዩ። ርኢኹም? ሕጂ እግዚኣብሔር እቲ ትጽቢት ክትጽበዮ እዩ ዝደልየና ማለት እዩ። ስደተኛ ከመይ እዩ ክነብር ከሎ ርኢኹም ኣለኹም? ካብ ዓዲ ሓደ ናብ ሓደ ዓዲ፣ ንኣብነት ቦስተን ክንከይድ ኢና ተንብል ሲ፣ ቦስተን ተንኸይድ ኩሉ ዘለና ንብረት ኣብዚ ገዛ ሒዝናዮ ዲና ንቦስተን ንኸይድ? ንምንታይ ከምኡ ዘይንገብር? ንምለስ ስለ ዝኾንና ናብዚ ዓዲ ሓቀይ። ሕጂ እዛ መሬት ከኣስ ናይ ስደት ቦታ እያ ንዓና ማለት እዩ። ኩሉ ሒዝናዮ ስለ ዘይንኸይድ ብትዕግስቲ ንኣምላኽ ክንጽበዮ እዩ ዝደሊ ማለት እዩ። እዚኣ ብጣዕሚ ኣገዳስነት ኣለዋ። ናይ ህይወት መምርሒ ከኣ ክትከውን ኣለዋ ማለት እዩ። ክትከውን ትኽእል ከኣ ብመን እያ እንተ ደኣ ኢልና፣ በዛ ፍለሽ ናትና፣ በዛ ስጋ ኣይትኸውን እያ። ኣይትኸውን እያ ተደለና ዋላ ከባድ እያ። መን ጥራሕ ክሕግዘና ኣለዎ እዚ? እግዚኣብሔር ጸጋ። እግዚኣብሔር ጸጋ እንተሓጊዝካ ግን ነዚ ኩሉ ትኽእሎ ኢኻ ማለት እዩ። እግዚኣብሔር ይመስገን። ጎይታ ባርኽኩም። እዚኣ ዘላትኒ ሰዓት ከይወስድ ተባረኹ። ክብሪ ንኣምላኽ ይኹን። እግዚኣብሔር ኣምላኽና ነመስግኖ፣ ተዛሪብና ኣሎ ሎሚ። እዚ ዘለናዮ ዘመን ዝህውኽ፣ ተሃወኽ፣ ተሃወኽ ዝብል ዓይነት ዘመን ኢና ዘለና። ኣብዚ ዘመን እዚ ዘድልየና ትዕግስቲ ምዃኑ፣ ዝዕወቱ ከኣ እቶም ዝዕገሱ እዮም። ኣብ ማቴዎስ ምዕራፍ 24 ከምኡ ኢሉና ኣሎ። እቲ ሽግር ከም ዝመጽእ፣ ውግእ ከም ዝኸውን፣ ወረ ውግእ ከም ዝኸውን፣ ምንቅጥቃጥ ምድሪ ከም ዝኸውን፣ ጥሜትን ፌራን ኣብ ኩሉ ከም ዝኸውን፣ ብዙሓት ሓሰውቲ ነቢያት ከም ዝትንስኡ ምስ ተዛረበ፣ እቶም ዝዕገሱ ከም ዝድሕኑ ተዛሪቡ ኣሎ። ትዕግስቲ ኣብኡ ኣገዳሲ ምዃኑ። ኣብ ያዕቆብ ድማ ከምዚ ኢሉና ኣሎ። ያዕቆብ ምዕራፍ 5 ጥቕሲ 10፣ ኣቱም ኣሕዋተየ፣ ነቶም ብስም እግዚኣብሔር እተዛረቡ ነቢያት ኣርኣያ ሓሳረ መከራን ትዕግስትን ግበርዎም። ጥቕሲ 11፣ እንሆ ነቶም እተዓገሱ ብፁዓን እዮም ንብሎም ኣሎና። ብዛዕባ ትዕግስቲ እዮብ ሰሚዕኩም ኣለኹም። እግዚኣብሔር ከኣ ብዙሕ ለውሃት ዝመልአን ደንጋጽን እዩ እሞ፣ ነቲ እግዚኣብሔር ዝገበረሉ መወዳእታ ርኢኹምዎ ኣለኹም ይብለና። ተዓገሱ። እዮብ እውን ተዓጊሱስ ተዓዊቱ እዩ። ስለዚ እግዚኣብሔር ክንዕገስ ጭንቕንቕ ክብለና ከሎስ ነዚ ቃል እዚ ክንዝክሮ። እግዚኣብሔር ነቶም ዝዕገሱ ኣብ በረኽቲ የውፅኦም። ነቶም ዝጽመሙ ተዓጊሶም ስለ ስሙ ኢሎም ኩሉ ዝጻወሩ ኣብ በሪኽ ቦታ እግዚኣብሔር የውፅኦም እዩ። ስለዚ ትዕግስቲ ኸነጥርያ፣ ትዕግስቲ ዕጣቕና ክንገብራ፣ ክንዕጠቓ፣ ትዕግስቲ ክንለብሳ ኣብ ኩሉ ሸነኽ ማለት እዩ። ኣብ ቤትና፣ ኣብ ኩሉ፣ ብህይወትና፣ ኣብ ኩሉ፣ ኣብ ሓዳርና፣ ምስ ደቅና ዘለና ርክብ፣ ኣብ ስራሕና፣ ምስ መሳርሕትና፣ ኣብ ቤተ ክርስቲያን፣ ምስ ኣሕዋት፣ ምስ ኣሓት ዘሎና ርክብ ኩሉ ብትዕግስቲ ክንመላለስ ከለና እናተዓወትና፣ እናደየብና፣ እናሰገርና ዝዕገሱ እዮም ዝስዕሩ። ዝዕገሱ እዮም ኣኽሊል ዝቕበሉ። ዝዕገሱ እዮም ከዓ ገጽ ጎይታናን መድሓኒናን የሱስ ክርስቶስ ዝርእይዎ ከምቲ ዝበለና። ስለዚ ትዕግስቲ ክንለብሳ እግዚኣብሔር ተዛሪቡና ኣሎ። ዕጉሳት ከዓ ክንከውን ይግባአና እዩ። ካብ ዘለናዮ ሓፍ ኢልና ጸሊና ንእግዚኣብሔር ኣመስጊንና ክንከይድ ኢና። ክብርን ጎይታ እግዚኣብሔር ይባርኽካ። ሓውና ሲራክ እግዚኣብሔር ይባርኽካ እስኪ ንበሎ። እግዚኣብሔር ይባርኽካ። ክብሪ ንኣምላኽ። ሓፂር ጸሎት ክንጽሊ ኢና። እግዚኣብሔር ኣምላኽና ኣዚና ነኽብረካ፣ ኣዚና ነመስግነካ። ቃልካ ስለ ዝለኣኽካልና፣ ወጎይታ ቃሉ ልኢኹ ኣሕወዮም፣ ካብ ጉድጓዶም ከዓ ኣናገፎም ተባሂሉ ተጻሒፉ ከም ዘሎ፣ ቃልካ ልኢኽካ ስለ ዝመሃርካና፣ ስለ ዘለበምካና፣ ስለ ዘሕወኻና፣ ስለ ዘውፃእካና፣ ብርሃን ስለ ዝሃብካና እግዚኣብሔር ክብሪ ንበካ። ጎይታ ነዚ ቃልካ ኣብ ጽላት ልብና ጸሓፎ። ዘይሕከኽ፣ ዘይሃስስ፣ ዘይርሳዕ ኮይኑ ኣብ ውሽጥና ይቀመጥ። ብእምነት ምሳና ክሓብር ክጠቕመና ብስም ኢየሱስ ንጽሊ ኣሎና። ኣብ ቃልካ ክንትከል፣ ኣብ ቃልካ ደው ክንብል፣ እግዚኣብሔር ኣብኡ ክንጸንዕ፣ ወእግዚኣብሔር ኣምላኽና ክትረድኣና በዛ ሰዓት እዚኣ ብስም ኢየሱስ ክርስቶስ ንምሕጸነካ። ጎይታናን ኣምላኽናን ስለ ዝነበረና ግዜ ነመስግነካ። ሕጂ ድማ ኣገልግሎትና ወዲእና ነናብቲ ቦታና ንኸይድ ኣለና። ጎይታ መገድና ንኣኻ ነማዕቁብ፣ ካብ ክፉእ ሓልወና። መዓልትና ብሩኽ መዓልቲ ግበረልና፣ መዓልቲ ዓወት፣ መዓልቲ በረኸት፣ መዓልቲ ምስጋና ግበረልና። ብሰላም ንቤትና ምለሰና። ቤትና ቤት ሰላም፣ ቤት ሓጎስ፣ ቤት ትዕግስቲ፣ ቤት ፍቕሪ፣ ቤት ጸሎት፣ ቤት መዝሙር ግበረልና። እግዚኣብሔር ኣምላኽና ሓጎስ ዝመልኦ ቤት ግበረልና። ወእግዚኣብሔር ኣምላኽና ዘመንና ኩሉ ተዓጊስና ንኣኻ ንስምካ ኣኽቢርና ክንሓልፍ፣ ከም ናይ ጳውሎስ፣ ከምቶም ናይ ቅዱሳን መወዳእታና ከምኡ ክትገብሮ። ዳዊት ብዘመኑ ንፍቓድ እግዚኣብሔር ምስ ኣገልገለ ዓረፈ ከም ተባህለ፣ እግዚኣብሔር ንፍቓድካ ኣገልጊልና ክንውድእ ክንዓርፍ እግዚኣብሔር ክትረድኣና፣ ንየማን ንጸጋም ከይበልና እግዚኣብሔር ኣብቲ ዘቐመጥካና ተቐሚጥና፣ ኣብ መሐለዊና ኔርና ደው ኢልና ጸኒዕና ክሳዕ መወዳእታ፣ ክሳዕ እስኻ ትመጽእ እግዚኣብሔር ብትዕግስቲ ክንነብር እግዚኣብሔር ክትረድኣና ብስም ኢየሱስ ክርስቶስ ንጸሊ ኣሎና። ኩሉ ክብሪ ንስምካ። ብህይወት ዘንበርካና ኣምላኽ ተመስገን። እዚ መዓልቲ እዚ ኣብ ዕድሜና ዝወሰኽካ ኣምላኽ ተመስገን። ጥዕና ዝሃብካና ኣምላኽ ተመስገን። ንኣኻ ክነመስግን ዝረዳእካና እግዚኣብሔር ክብሪ ኩሉ ንኣኻ ይኹን። ነመስግነካ ጎይታ። ኦ ጎይታ ተመስገን፣ ጸሎትና ስለ ዝሰማዕካ። ኩሉ ክብሪ ንስምካ። በቲ ትፈትዎ ወድኻ ብኢየሱስ ክርስቶስ ስም ኣሜን። ዳውና ልዒልና በረኸት ክንቅበል ኢና። እግዚኣብሔር ይባርኽኩም፣ እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። እግዚኣብሔር ኣብ ትኸድዎ ዘበለ ኩሉ መጎሱ ኣብ ገጽኩም ይግበር። ክፉት ናይ በረኸት ሰማይ እግዚኣብሔር ይሃብኩም። ነቲ እተባህለልኩም ክትነብሩሉ ክትክእሉ ዘኽእለኩም ጸጋ እግዚኣብሔር ኣብ ህይወትኩም የዕዝዝ። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም እብሮ ኣለኹ። ተባረኹ፣ ምስ በረኸትኩም ኪዱ። እግዚኣብሔር ይባርኽኩም። ኣገልግሎትና ወዲና ኢና። ንሓድሕድኩም ብቅዱስ ምስዓም ሰላም ተባሃሃሉ። ብሰላም ኪዱ። ጽላል